ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ፈጻሚ ታሪኽ ጠንቂቑ ዝብል ጎደሎ ምሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ድግም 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 ወይ ነዚ ታሪኽ ድግም። እቲ ጅግና ጅግና ወሊዱ፣ ታሪኽ ዝደግም ማጅስ ጎቢዙ። እታ ጅግና። እቲ ስነ ጥበብ ኣብ ሰውራ እንታይ ዓይነት ተራ እዩ ነይርዎ? እወ፣ ስነ ጥበብ ሓያል መሳርሒ እዩ። ማለት፣ በቲ ናተይ ዋላ ክርእዮ እንከለኹሲ፣ ቅድሚ ሜዳ ምውፀአይሲ 77ሲ ባህሊ ውድብ ዝበሃሉ ከለዉ እቶም 76 ዝቖሙ ነይሮም ሓንቲ ጉጅለ ማለት እዩ፣ ባህሊ ውድብ ቅድሜና ማለት እዩ። ከተማታት ሓራ ምስ ኮነስ ናብ በዓል ምራራ ከርእዩ መፂኦም። ሕጂ ቀያሕቲ ዕምባባ ተሰሪዕና ባህሊ ክንሪኦም ንመፅእ እሞ ኣብቲ መብራህቲ ምስ ረኣናዮም ሰብ ድዮም እንታይ ኢኻ ገለ ኢኻ ትብል። እቲ መብራህቲ ከዓ ደጉሓካ እንድዩ። ሓንቲ ነይራ ደርፊ ሽዑ ዘይትርስዓኒ፣ ዕድል ኣለኒ፣ ግንባር ኣለኒ፣ ምስ ህዝባዊ ግንባር ዘሰለፈኒ ትብል ደርፊ ነይራ ሽዑ ግዜ። ስቕ ኢላ ኣብ ልብኻ ትኣትወካ። ሽዑ ተጋደል ይመፀካ፣ ግን ዝቕበለካ ክፍሊ ህዝቢ የለን። ንኣሽቱ ብምዃንና ኣይወስዱኻን እዮም። ዕድል ኣለኒ፣ ግንባር ኣለኒ፣ ምስ ህዝባዊ ግንባር ዘሰለፈኒ ትብል ማለት እዩ። ጎረረይ ተዓፅየ ኣለኻ። ፀገም የለን። ንዓ ምስ ሰማዕኩ ኩሉ ግዜ፣ ኩሉ ግዜ ኢኻ ትደርፋ። ኩሉ ግዜ ኢኻ ምርኢት ምስ ሓደረ እቲ ኩሉ ተጋዳላይ ኣብኡ ዝነበረ ዕድል ኣለኒ እንዳበለ ጥራሕ ይደርፍ። ልዕሊ እዚኣ ውዳበ ኣላ ኢልካ ትሓስብ? የላን። የላን። ስራሕ ክንዲ ምንታይ ተነቓቕሓላ? እወ፣ ዕድል እዚ ከተማታት ኮይኑ መዓስከርና ገለ ብዙሕ ኣይርድኣንን እዩ ኣነ። ልክዕ እቲ ጸላኢ ኤረና ኤረ ምሽ ጽብቕቲ እንድያ። ግን እታ ዕድል ኣለኒ ትብል ዘላስ ፍልይቲ ህያብ እያ ሕጂ ንዓይ። ኣብቲ ገድሊ ክወጽእ ከለኹስ ከምዚ ዕድለኛ ብምዃነይ ጥራሕ እየ ኸኣ። ብሓቂ ዕድለኛ እየ ኸኣ። ኣበይ በጺሐ፣ ምስ መን ተራኺበ፣ ጓል ህዝቢ ኮይነ፣ ደራፊት ኮይነ፣ ብኩሉ ህዝቢ ከቢረ። ህያብ ናይ ደራፋይ፣ ህያብ ናይ ስነ ጥበብ ኣብ ሰውራ፣ እቲ ዓቢ ህያብ ህዝቢ እዩ። ክሳብ እዛ ሰዓት እዚኣ። ከማና ዝኸበረ ኸኣ የለን ማለት እዩ። ስለ ክብረት ከኣ ኢና መጺና ዘለና። ናይ ብሓቂ ህዝብና ኸኣ ክብሪ ይሃቦ ብዘይ ቀልዓለም። ብሓቂ። ክሳብ እዚ እዋን እዚ ዋላ እውን እቶም ንኣሽቱ ስነ ጥበባውያን ዘተባብዕ። ስለዚ ጽልዋ ናይ ስነ ጥበብ በታ ኣነ ዝተወደብኩላ ብሓንቲ ደርፊ ንሰውራ ማለት እዩ። ህዝባዊ ግንባር ትበሃል ሲ ኣብዚ መልሓሰይ ክሳብ ሕጂ እያ ትምቅረኒ። ኣብታ ዝሰማዕኳ ሰዓት ማለት እዩ። ዕድል ኣለኒ። ስለዚ ስነ ጥበብ ክሳብ ክንደይ ሓያል ውዳበ። እዚ ኩሉ ንሰርሖ ደገ እንዳኸድና፣ ገለ እንዳኸድና፣ ኣብ በዓል ሱዳን፣ ኤሮጳ እንዳኸድናስ ክሳብ ክንደይ ነቲ ሰብ ንጸልዎ ኔርና። በዛ ኣነ ዝተጸለኳ ክግምግሞ ከለኹ፣ በቲ ግብረ መልሲ ዝወሃበና ዝነበረ፣ ክፍሊ ህዝቢ ዓመት ዝውድቦ ንሕና ብሓደ ለይቲ ወዲብናዮ ኢና ንኸይድ። ስነ ጥበብ ሓያል መሳርሒ እዩ። ፍቕሪ እዩ። ብጣዕሚ። ገድሊ እዩ። ስነ ጥበብ ኩሉ እዩ። ስለዚ፣ ንስነ ጥበብ ዘርክብ ውዳበ ዋላ ኣብ ህዝባዊ ግንባር ኣብ ሰውራ ሲ ኩሉ ሰብ እንድዩ ሰሪሑ፣ ኩሉ ሰብ እንድዩ ተዋጊኡ። ስነ ጥበብ ሓያል መዋግኢ እዩ። ሓያል ብረት እዩ። ናይ ብሓቂ ዓቢ፣ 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 ዓቢ ዝኾነ ኣስተዋጽኦን ተራን ዘለዎም። ከይረሳዕኹዋ ራሄለይ፣ እዛ ስእሊ ዓንተወይ ክምለሳ እየ ኢለ ነይረ። ሕራይ። እዚኣ ናይ መዓስ እያ? ዋላ ሓለፈ ኣይረሳዕኹዋን። እዚኣ፣ ናይ 90 ኣብ ሆላንድ እያ። ኣብ መንጎ ምርኢት ትሰኣል ከም ዘለኹ እኳ ኣይፈልጥን እየ። በጋጣሚ፣ ኣነን ጓል ፋቲንጋን ኔርና ጥቓ ጥቓ። ንሰኣላይ ሚካኤል ዝበሃል ሰኣላይ ስኢሉኒ ብኣ። ኪኒኖ ድያ እንታይ እያ ናይ ሻዕቢ ደርፊ። ኪኒኖ፣ ሓመድ ሻዕቢ። ናይ ሻዕቢ ደርፊ። ሓመድ ሻዕቢ። እንዳተቐበልናዮ ኢና ተሳኢልና፣ ንሰኣል ከም ዘለና እውን ኣይንፈልጥን ኢና። ዳሕራይ መዓልቲ ኣብኡ ሳልስቲ ምስ ገበርና ኣብ ኣምስተርዳም፣ ሮተርዳም ስኢሉናስ ኣምስተርዳም ኣብ ሳልስቲ ይምፅእለይ ማለት እዩ። ገሪምኒ ንባዕለይ፣ ፐርከ ከምዚ ብስነ ስርዓት ዝተሰኣልካ እዩ ዝመስል። እወ፣ ብጣዕሚ። ናይ ብሓቂ ኣናብስ እዮም ክፍለ ኣርካይ። ብጣዕሚ ንፉዕ ሰኣላይ ነይሩ። ድሕሪኡ ኤሮጳ ስለ ዝነበርና ካብ ኣሜሪካ ኢና መፂና። ከመይ ኣሎ ኣሜሪካ ገለ ስለ ዝብሉኻ ኣብኡ ዝተላለኻዮም ዝተመሓዘኻዮም፣ ከምዚ ናይ ሕጂ ብኢንተርኔት ስእሊ ምርኣይ ስለ ዘይነበረ ነቲ ስእልና ኢና ንሰዶ ንበዓል ኣሜሪካ። ሕጂ ኣነ ንኣሜሪካ ነቶም ኣብኡ ዝተላለዩና ምስ ሰደድኩሎም ነታ ስእሊ ፈትዮማ ካርተሊና መዕበይ ደቂ ስውኣት ትሽየጥ ነይራ ማለት እዩ። ኣብ ኣትላንታ ማለት እዩ። ኣብ ሲያትል። ዋው። ኣብ ዝኾነ ከም ካርተሊና ህያብ ንዓይ መፂኣትኒ ብዓቢ ገይሮም። ኣብ ሲያትል ከዓ ብዓቢ ታሽሙ ትሽየጥ ነይራ መዕቢ ደቂ ስውኣት፣ ፅቡቕ ኣድናቖት ዘትረፈት። ነቲ ሰኣላይ ከዓ ዘድንቖ ኣነ። ናይ ብጣዕሚ ብሓቂ ንፉዕ ሰኣላይ። ናይ ብሓቂ ክፍሊ ኣርካይቭ፣ ቀረፅቲ፣ ካሜራማን ነባሪ ዝኾነ ስራሕ ርኣያ ብጣዕሚ። እቲ መልክዕ ኮኾብ እያ ትመስል ነይራ። ስቲል ስጋ ሕጂ ኣለዉ ኣሎ፣ ይረኣየካ እዩ እቲ መልክዕ። ደሓን መዓልሽ። ወላ ናይ ዕድመ፣ ናይ ግዜ፣ ናይ ድኻም ይሃልዎ፣ እቲ መሰረታዊ መልክዕ ግን ስጋ ሕጂ እዩ ዘንፀባርቕ፣ ይረኣየካ እዩ። ሓንሳ ሓንሳ ዓበይቲ ሰባት ክትሪአን ከለኻ ስዋይ እዚኣስ ብንእሽተኣ ከመይ ነይራ ትብል። ኣብዚ ብንእሽተኣ ትረኣየካ ሕጂ እንታይ ትመስል ነይራ። ክብርን ሞጎስን ነቶም ቀረፅቲ። ብጣዕሚ ብጣዕሚ ብጣዕሚ። ሚካኤል ዝበሃል ካሜራማን ውድብ ኣብ እዚኣ ሰርሓ ሚካኤል ናይ ብሓቂ። ኣብ ሆላንድ እወ። ንዓኻ ዕድመን ጥዕናን ማዕሼ። ኣሜን ኣሜን። የቐንየልና። የቐንየልና። ፅቡቕ ማዕሼ፣ ሕቶታትና ጌና ዛራይ እዩ ዘሎ። ንዓኺ ደኣ ክነድክመኪ ኢና እምበር። ንኽእሎ ግበረና። ፅቡቕ፣ ኣጆኺ። ዝኸበርኩም ተኸታተልትና፣ ሕቶታትና ይኹን ዕላላትና ጌና እዩ ዘሎ፣ ወሓዚ ከም ማይ ሩባ እዩ ዘሎ። ንስኻትኩም ድማ ደስ ኢልኩም ኮፍ ኢልኩም እንዳተዘናጋዕኩም ክትከታተልዎ በዚ ኣጋጣሚ እዚ ብኽብሪ ንዕድም። ድሕሪ እዛ ሓፃር መሰጋገሪት ንማዕሼ ኸዓ ዕርፍ ኣቢልና ክንመፀኩም ኢና። ምሳና ፅንሑ፣ ኣይትፈለዩ። ኣብ ንስነተይ ቀደም ቆልዓ ከለኹ ካብታ ተግሪ ተኺለ ኣብ ምስ ኣፅሬኹ። ኣብ ዓላ ተራእዩ ምስ በሉኒ፣ ነዛ ዓይነይ ንኽሪኦ ሎሚ ጽባሕ ኣይበልኩን። ዓላ ኣትየ እንተጣየቕኩ፣ ብቐሊሉ ኣይትረኽቦምን ኢኻ። ተዘይደኸምክን ይሕሸካ። በኹሪ ውላደይ ስለ ዝነበረ ግን፣ ዝርንዛሕ ነቢዐ ንዓደይ ተመለስኩ። ንሱ ንሃገሩ ተበጅዩ፣ ክቡር ሞት ሞይቱ ተሰዊኡ። ኣነ ኸኣ ከም ወላዲት ሓዚነ፣ ከም ሓርበኛ ግን ጨኪነ። እወ፣ ንምጭካን ኣይግዛእን እየ ንምባል። ለሚን ለሚነ፣ ኣደኻ ተናግረ፣ ስምካ ጸዊዐ፣ ሰብ ዝናገርካ ሰሚዐ፣ ሰብ ዝናገርካ ሰሚዐ። ወሰን ወሰን ሓዲሩ ገና ከሎ ዕሸል፣ ጥዑም ኣይረኣየን ንጥዑም ክቕልቅል። ብዘይካ ጽምዋ በረኻ ህድረት ገደል፣ ብዘይካ ጻምእ ደንከልያ ናይ ዓላ ጎላጉል፣ ብዘይካ ዱር ሰሜናዊ ባሕሪ ዕበል፣ መን ነይሩ ኣጆኻ ዝበሎ? ማዕሾ። ስደት ዝነገሩ እንታይ ተዓንኪሉ ብዘይዛ ጽንዓቱ፣ እንትርፎ ድሌት ናዕ ዘይብል እምነቱ፣ ብዘይካ ትበሉ ዘይዓርብ ነቢያቱ፣ ዓብዪ ሕልና ጽምኣት ሓርነቱ። ውዲት ክትካእ ብውዲት፣ እከይ ክትወልዳ ንእከይ፣ ከይነበሮ በጃ ዝስራዕ ቅድሚኡ፣ ከይተረፎ ረዳት ዝሕሉ ድሕሪኡ፣ ምዕራብ ጸሓይ ከሎ መሪር ብዙሪኡ፣ ኢዱ ከይሃበ ፈንቲሹ ይወስድ። ታሪኻዊ ስራሕ። ሓያል ስራሕ እያ። ንድሕሪት መሊስና ክጸኒሕና። ኣብቲ እዚ ዝታእትና እያ። ዓብደላ ዓሊ ስዉእ እዩ። እወ፣ ስዉእ እዩ። ዓብደላ። ምሳይ ዘብል ዘሎ። ናይ ብሄረ ሳሆ ደራፋይ እዩ ነይሩ። ካብ ምሳግም ዝመጹና ናይ ጀብሃ ዝነበረ እዩ። እወ። ንፉዕ እዩ፣ ብጣዕሚ ንፉዕ ነይሩ። መሬት ብዙሕ እያ ትውሕጥ። ጅግና ኣይነብርን እዩ። እወ፣ ታሪኽ እዩ ዝውረስ። ንህለ ብታሪኽ ንሪኦ ኣለና ኩሉ ግዜ። ምሳና ከም ደሎ ኮይኑ ይስምዓና። ብጣዕሚ፣ ብጣዕሚ። እስኪ እዛ ደርፊ እዚኣ ዝበዝሕ ግዜ ኩልና ከም ንፈልጦ ኣብቲ ረዚን ዕለት ኢና ንሰምዓ። ንዕኡ ትውክል ደርፊ እውን እያ። ንኹልኻ ነንዶ ነቲ ኣብቲ ህሞት እቲ ዝነበረ ሰብ፣ ነቲ ታሪኽ እቲ ዝሓለፈ ሰብ፣ ነቲ ጸኒሑ ኣብ ዘመናቱ ዝውለድ ውሉድ እውን ኣብ ከብዱ ትኣቱ ደርፊ እያ። ኣነ መቸስ ነዚታት ዝትክእ ደርፊ ይህልወና ኢለ ኣይሓስብን እየ። ናይ ብሓቂ። ባዕሉ እዩ ኣብ ውሽጥኻ ዝኣቱ። ብጣዕሚ፣ ብጣዕሚ። እዚ ስራሕ እዚ ክትሰርሑ ማዕረ ክንደይ ኢኹም ብሉጻት፣ ማዕረ ክንደይ ኢኹም ዓበይቲ? መቸስ ኩሉ ግዜ ንበሩልና። ዕድለኛታት ኢና። ንሕና ኢና ዕድለኛታት ንዓኹም ምርካብና። ዕድለኛታት ኢና፣ ብጣዕሚ፣ ብጣዕሚ። መሳጢ። ታሪኽኩም ከምኡ ኢሉ ብወርቁ ይንበረልና ኩሉ ግዜ። ኣሜን። ማዕሸይ። ኣሜን፣ ኣሜን። ሃኑ እስኪ እዛ ደርፊ እዚኣ ለሚን ለሚነይ እያ ትብል። እታ ስራሕ ናይ መን እያ? ብኸመይ ተሰሪሓ? ኣብ ህዝቢ ከመይ ዓይነት ተቐባልነት ነይርዋ? ክትሰርሕያ ከለኺ ኣብ ከመይ ህሞት ኢኹም ሰሪሕኩማ? እስኪ ምልስ ኢልኪ ኣስፍሕ ኣቢልኪ ብዛዕባ እዛ ደርፊ እዚኣ ኣዕልልና። እወ፣ ለሚን ለሚነይሲ ብጣዕሚ ከምዚ ኩሉ ግዜ እንዳደረፍካያስ ኩሉ ግዜ ትዝታ ተእትወካ ደርፊ እያ። ከምዚ ሕጉስ ኣይትብልን ኢኻ፣ ሓቂ ሓሽ። ካልእ ነገር ኢኻ ትኣቱ። ኮይና ኸኣ ብልክዕ ስለ ዝበቕዐት እያ እየ ዝብል ኣነ። ሓይሊ ግጥሚ ናይ እስያስ ጸጋይ፣ ዜማ ናይ ወዲ ትኹል፣ እዚኦም ዝገበርዎ ሓያላት እሞ እንተኾይኑ ክሕይል ዘይክእል፣ ግድን እዩ ክሕይል ማለት እዩ። እወ። ሕጂ እቲ ድምር ተኽእሎ፣ ድምር ስራሕ ናይ ስነ ጥበብ ኣብ ባህሊ ውድብ ነቲ ሓይልና ዘበርኾ እዩ። ብሓቂ ኩልኻ ኢኻ ትጽዕረሉ፣ ኩሎም እዮም ዝጽዕሩሉ። ዋላ ኣብቲ ልምምድ ናይ ደርፊ ከማንሲ እንኪ ጓል ሓለፋ ኣይኮንኩን ዝበሃል ኣነ። ናይ ሓባር ጻዕሪ ኣብ ብዙሓት እዩ ዝውዛዕ። ሓንቲ ደርፊ ኣብ ክልተ ሰለስተ፣ ሓንቲ ደርፊ ኣብ ክልተ ሰለስተ ትኸውን እሞ ሽዑ ነንዕኡ ዝመስል እናገበርካ ነቲ ደርፊ ተመቓርሖ ማለት እዩ። እዚኣ 87 ምስ ተሰርሐት ኣነ፣ ጽገ፣ ሰናይት ሒዝናያ ነይርና። ንደባል ከኣ ከምኡ። ንደባል ከኣ እዛ ጽገ ትደርፋ ማለት እዩ። ሕጂ ተደሪብና ተደሪብና ንሕዞ እሞ ሽዑ ነናህና ይቡና ማለት እዩ። ሽዑ ኣነ ለሚን ለሚነይ ሒዘ፣ ጽገ ከኣ ነዛ ደባል ወናይ ትብል ሒዛ ማለት እዩ። ሄቦዋ ሒዘ ማለት እዩ። ስለዚ እዛ ደርፊ እዚኣ ሓያል ደርፊ እያ። ኣብቲ ዝተሰርሓትሉ ግዜ ዋላ እቲ ኣባል ንኽሰምዕ ጸጥታ እዩ ዝገብር። ፕሮቫ ክትገብር ጸኒሕካ ትስዕስዕ፣ ጓይላ ትገብር ገለ፣ እዚኣ ክትደርፍ ከላ ግን ኣብ ጸጥታ እዩ ዝኣቱ። ንኹልኻ ትምስጠካ፣ ኣብ ልቢ ሰብ ትኣቱ፣ ንብዙሓት ዝሓለፉ ተዘክር። ልዕሊ ዝኾነ ግን ኣነ ክብል ከለኹ ነዚኣሲ ሽዑ ከምዚ ከም ኣደ ኮይና ዝተሳእለና ነገር ኣይነበረን። ልክዕ ኣደ ኮይነ ዋላ ተሰራሕኩስ ኣደ ምዃነይ ሕጂ ከስተማቕራ ከለኹ ነታ ደርፊ ግን ሓያል ስራሕ ኤርትራዊት ኣደስ ከመይ እያ ንውላዳ ከምዚ ክሳብ ከምዚ ማለት እዩ። ስለዚ ኣነ ጾር ናይ ኣደይ ይኸብደኒ ሕጂ ክዝክሮ ከለኹ ነዛ ደርፊ እዚኣ ክሰምዕ ከለኹ። ጌና ኸኣ ነዚኣ ክንሰምዕ ከለና ኩሉ ግዜ ንብዙሓት ጀጋኑ፣ ብዙሓት ዓበይቲ፣ ብዙሕ ክሓልፉ ከለዉ ስለ ትመጽእ ከኣ ሓንሳብ ሓንሳብሲ ኣብ ገለ ዋላ ተወሊዓ ተሰሚዐያስ ይስንብድ። መን ኮን ተሰዊኡ ኮይኑ ኢኻ ትብል። ልብኻስ ገለ ይገብረካ ማለት እዩ። ብሓቂ። ስለዚ ለሚን ለሚነይ ኣብ ዝኸድናዮ ዝደረፍናዮ ከይተደግመት ኣይትሓልፍን እያ። ነቲ ክስዕስዕ ዝጸንሐ ግን ዝን እያ ተብሎ። ነቲ ክጻወት ዝጸንሐ ግን ዝን ተብሎ። ትብዓት ከኣ ተስንቆ ማለት እዩ። ስለዚ ትፈትዎን ተፍቅሮን ብጻይካ እንድሕር ሓሊፉሲ ንምንታይ ዘይትጸንዕ? ተጽንዓካ ከኣ። ተንብዓካ፣ ተጽንዓካ። ሓያል እያ። የቐንየልና ጓል ሓለፋ። ናይ ብሓቂ ኣብ ትዝታ ትእቱ ደርፊ እያ። ኣብዛ ስራሕ እዚኣ ክልተ ስዉኣት ኣለዉና፣ ክልተ ድማ ህልዋት ኣለኹም። ነዚ ታሪኽ እዚ ብዓቢኡ ትገልጹ። እስኪ ኣሰራርሓኣ እስኪ ዕላል ወስኽና። ብዓቢኡ ንደራሲኣ፣ ደራሲ ሕደማ፣ ስዉእ ስነ ጥበበኛ ኢሳያስ ጸጋይ። ኣብቲ ህዝቢ ኸ ከመይ ዓይነት ተቐባልነት ትርእዩ ነይርኩም? ኣብ ተርእይዎ ቦታታት ክትከዱ ከለኹም ኣብቲ ህዝቢ እንታይ ተቐባልነት ትርእዩ ነይርኩም እስኪ? እወ፣ ኣብ ኢሳያስ ጸጋይ ክጅምር። ኢሳያስ ጸጋይ ብሓቂ ናይ ስነ ጥበብ ኮኾብ እዩ። ብሓቂ ሓያል እዩ። ንሱ ዝገጥሞን ዝደርሶን ንመሬት ኣይወድቕን እዩ። ኩሉ ግዜ ኣብ ልቢ ሰብ ዝነብር እዩ። ማለት ኢሳያስ ኣይተሰወአን። ኣብ ልቢ ሰብ ዝነብር ስራሕ እንድሕር ሰሪሕካ ኣይተሰዋእካን። ኢሳያስ ሓያል እዩ። ነቲ ግጥሚ ምስ ገበሮ ባዕሉ ገጢሙ እዩ ዘርእየካ። ነቲ ግጥሚ ዝደረሶ ኣብቲ ስራሕ ክትሰርሖ እንከለኻ ባዕሉ ገጢሙ እዩ ዘርእየካ። ስለምንታይ ከ ንሱ ንምርኢት ዘየቕረባ ኢለ ሕጂ ኣነ ሓስብ። ድሕር ከምኡ ገጢሙ ዘቕርባ ኮይኑ፣ እንታይ ኮይኑ ከምኡ ከ ዘይሕሰብ ተኮይኑ ኢኻ ትብል ማለት እዩ። ስለዚ ኢሳያስ ገጢምዋ ናታ ሓይሊ፣ ናታ ብድሆ፣ ነታ ደርፊ ንክትገብራ ዘለካ ኣብ ገጸ ባህሪ፣ ኣብ ኣዳማምጻ፣ ኣብ ኩሉ እንትናኣ ግጥማን ስራሓን እዩ ዘርእየካ። ስለዚ ንፉዕ ሰብ ሓያል ተኮይንካስ እታ ስእሊ ይሂቡካ ኣሎ። ሓያል ፕሮባ፣ እቲ ስራሕና ካብ መጀመርቱ ጻዕሪ ዘለዎ ስራሕ እዩ ነይሩ። ስነ ጥበብ ከምዚ ኢልና ብድምጽና ክንወጾ፣ ብዘይገለ ጸገም ክንወጾ ዝገብረና ከኣ 24 ሰዓት ኣብ ፕሮባ ኢና። ምሉእ መዓልቲ ኢኻ ትለማመድ፣ ምሉእ ምሸት ፍርቂ ለይቲ ኢኻ ትድቅስ። ስለዚ ነቲ ዝተዋህበካ ሓያል ስራሕ፣ ሓያል ልምምድ ተጌርካ ከኣ ብቑዕ ኣምጺእናዮ ክንከውን ተስፋ ገብር። ብሓቂ ከኣ ኣብ ልቢ ሰብ ትነብር ስራሕ እያ። ኣብ ዘርእየናዮ ምርኢት ከኣ ክሳብ ሓንሳብ ሰብሲ በታ ለሚን ለሚነ ይጽውዓና እንዳኸድና። ኣነ ሕጂ ክሳብ ሰብ ኣድሂብላ ኢለ ከይሓሰብኩ ከለኹስ ለሚን ለሚነ ኢሎም ዝጽውዑን ሰባት ነይሮም። ኣብ ፕሮባ እንዳገበርናዮ ከማን። እንዳ ምርምር፣ እንዳ ላይብረሪ ዝበሃል ነይሮም ጥቓና ይመጹ ሓንሳብ ሓንሳብ ለሚን ለሚነ ይብሉኻ። ሕጂ እቲ ስራሕ ዋላ ሓያል ምዃኑ እንተርኢኻዮስ ኣብ ስራሕ ምስ ቀረበ ግን ንዓኻ ዝያዳ ሞራል ይህበካ። ንሰባት ከተሕይል ክትውድብ ኢልካ ዝደረፍካዮስ እስኻ ንኽትሕይል ይገብረካ። ሓያል ሰብ ክትከውን ትደሊ፣ ተቓላሳይ ክትከውን ትደሊ፣ ጽንዓት ይውስኸልካ። ስለዚ ንዜማ ወዲ ትኹልን ንግጥሚ ናይ ኢሳያስ ጸጋይንሲ ተምጽኣሉ ነገር የለን። ትንፋስ ናይ ስነ ጥበብ እዩ ተበልኩ። ብጣዕሚ። እታ ደርፊ ማዕረ ክንድኡ ክብደት ከም ዘለዋ፣ ወላ ኣብቶም ደረስታ እውን ትሪኦ ኢኻ። ኢሳያስ ጸጋይ ስዉእ ስነ ጥበበኛ ኢሳያስ ጸጋይ ብህይወት ኣብ ዝነበረሉ ግዜ፣ ኣብ ሜዳ ዝሰርሖ ስራሓቱ ብሓንሳብ ጠርኒፉ ብመልክዕ መጽሓፍ ትሕደማ ብምሉኡ ዘርጊሕዎ ነይሩ። እታ ኣርእስቲ ናይታ መጽሓፍ ለሚን ለሚን እያ ትብል ነይራ። እዋ። እታ መጽሓፍ ኣላትና ኣላ ኣነ። ምሽ? ጽቡቕ ኣላትና ኣነ። እዚኣ ክትብለና ኢኻ ክዝክራ ከላ ጸገም እዚኣ እባ ንዓና ነጊርክና ጸገም ንሕና የለን፣ እዚኣ ክበኩም እየ። እወ። ብሓቂ። ጽቡቕ ረካ ሓፍተይ። እቲ ሕደማታቱ ብምሉኡ ኣኪቡ እዩ ኣብ ሰኒድዎ መጽሓፍ ዶ? ጠርኒፉ ሰኒዱ ዘርጊሕዎ። ዘሕጉስ። ኣብኡ ክትረኽቦ ትኽእል ኢኻ። ሓያል ሰብ ብፍላይ ከኣ ከይድና። ማዕረ ክንደይ ሓያል ብጣዕሚ። ሓያል ተኾሊፍና ብሓቂ። ሓያል እዩ። ሓያል እዩ። መቸስ ከቢድ እዩ እዚ ደርፊ እዚ። ክትሰምዖ ከለኻ ከምዚ ትብልዮ ዝጸናሕኪ። ብዓቢኡ ከኣ ንስኹም ነቶም ሰራሕቲ ታሪኽ ክበሩልና፣ ንበሩልና፣ ነዚ ህያብ እዚ ዘበርከትኩምልና ልዕሊ ዝኾነ ነገር ንዓኹም ኢና ነመስግን እሞ የቐንየልና፣ ክበሩልና። መዳርግቲ ኣልቦ እዩ ራካ ሓፍተይ። እወ እዩ። ብዙሕ ኢኻ በቃ ናብ ብዙሕ ትንታነ ትኸይድ። ዋላ እውን ድሕሪ ናጽነት ዝፈረየ ስርሓት ናይ ስዉእ ስነ ጥበበኛ ኢሳያስ ጸጋይ ዋርሳይ እዞም ሰባት መን እዮም ምስ ሄለን መለስ ዘፍረዮ ስራሕ እውን ነቕ ዘይብል ስራሕ እዩ። ራካ ሓፍተይ ከምዚ ጓል ሓለፋ ዝበለቶስ ናይ ብሓቂ ኮኾብ እዩ ተፈሊና ብዘይ ቀልዓለም ግን ነባሪ ስራሕ ከኣ ሰሪሑ። ዘኹርዕ እዩ። ኩሎም እዞም ዓበይቲ ገጠምቲ ግጥሞም ምንቕ ዘይብል እቲ ልምምድ እቲ ሓይሊ ከኣ ተግበርቲ ከኣ ንፉዓት ዘየምቲ ከም በዓል ወዲ ትኹል ካልኦት ካልኦት ከኣ ይከኣሎ ክብል ከሎ ክልተ ጫፋት እኮ ይከኣሎ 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 ብወዲ ትኹል ተሰሪሑ ኢልካስ ኢሳያስ ጸጋይ ከኣ ሽዑ ዋርሳይ ከኣ ኢልካ። ኣብዚ እዋን እዚ ከኣ መንደላይ ኢሉ ከኣ መላእከ መጻእካ። ነቲ ኩሉ ኩነታት ዝገልጹ ስነ ጥበበኛታት ኣብዛ ሃገር ምፍራዮም ዘኹርዕ እዩ። ናይ ብሓቂ ነቶም ብህይወት ዘለዉ ዕድመን ጥዕናን ይሃቦም። ማዕረ ክንደይ ይኾርዑ ይኾኑ ነዚ ስራሕ እዚ ርእዮሞ ኣብ ተዓዛባይ ከኣ ከምዚ ተነጺፉ ክርእዩ ከለዉ ጌና እውን ኤርትራ ፈልፋሊት እያ። ምኽንያቱ እቶም መምሃራን ዓበይቲ እንድሕር ብሉጻት ኮይኖምሲ እቲ ታሕቲ ነቶም ላዕለዎት እንዳረኣየ ስለ ዝመጽእ ተወራራሲ እዩ። ማዕረ እቲ ታሪኽ ስነ ጥበብ ከኣ ተወራራሲ እዩ። ማማ ጽገ ንራሄል ወሊዳ ኣላ፣ ራሄል ንራሕሲ ኣምጺኣ ኣላ። ስለዚ ዝሕጎስ እዩ ኩሉ ቦታ። እተን ጀጋኑ ኣዴታት ኩሉ ግዜ ጀጋኑ እየን ዝወልዳልና። እሱ እዩ ከዓ ደባዝሓና ኩሉ ግዜ። ዘይቀልዓለም። የዘምሪ ጨድሪ የሕውስዮ ከራሪ። ተማሃሮ። ህድሞና ነባሪት ተመሊስናኩም ኣለና። ንመላእ ተኸታተልትና፣ ንመላእ ህዝቢ ኤርትራ እንቋዕ ናብ መበል 33 ዓመት ናጽነት ናይ ኤርትራ ኣብጽሓና እንዳበልና፣ ናብ መዓሸይ ንእሽተይ ኣዕሪፍኪ ትኾኒ ተስፋ ይገብር። ኣዕሪፈ፣ ኣዕሪፈ። ሕቶታት ኣብዚሕናልኪ ስለ ዘለና። ኣዕሪፈ፣ ደሓን እየ። ልክዕ ምስኣ ኣብ ለሚን ለሚነይ ዝተደረፈትሉ ዓመተ ምህረት 87 ክራረይ እትብል ደርፊ እውን ደሪፍኪ ነይርኪ ኢኺ። እወ። እታ ደርፊ ብትኽክል ክዝክራ ከለኹ ቅድም እታ ክሊፕ እያ ትመጸኒ ኣነ። ምኽንያቱ ኣብቲ ግዜ እቲ ሲ ክሳብ ክንድኡ ሓይሊ ዘለዎ ዳይሬክቲንግ፣ እቲ ክሊፕ ንባዕሉ፣ ኣብ ሞ ከዓስ ኣብቲ ቦታ ፍጻመ ብምዃኑ ክትጅምር ከላ እቲ ሲ ኣብ ናይ ክስታይ ኢኺ ነይርኪ፣ ንፋዕ። ዋርድያ ኢኺ ነይርኪ፣ ሓለዋ መጺኡ ስርሕልና እስከ ኩሉ ህያው ኣብነት ዝነበሮ እዩ። ወላ ሓንቲ ዘይተወሰኾ፣ ወላ ሓንቲ ቀመም ዘይነበሮ፣ ብትኽክል ዝነበርኩሞ ህይወት እዩ። ከመይ እዩ ነይሩ ኣሰራርሓ ናይ ክራረይ? እንታይ ተዘክሮታት ኣለኪ? እወ፣ ብመጀመርታ እወ፣ ክራረይ ብጣዕሚ ኣነ ብጣዕሚ እየ ዝፈትዋ። መፍተዊ ከዓኒ ምናልባት ከየንውሖ እቲ ዘረባ ተዘይተሰምዐ። ጸገም የብሉን፣ የዕልና ወላ ሓለፈ። እወ። እቲ ታሪኽ ስለ ዝኾነ እዚ ክራረይ ሲ፣ 10 ሰዓት ኮፍ ንብል። ባዕላ ታሪኽ እያ። ምኽንያቱ ኣብ ክራረይ ዘሎ ትሕዝቶ ንነፍሲ ወከፍ እቲ ስዉእ ዝሓለፎ መሬት እያ ትዝክር። መሬት ኤርትራ ከኣ ነፍሲ ወከፍ ስጉሚ ስዉእ ኣለዋ። ነፍሲ ወከፍ ስጉሚ ከኣ ደም ፈሲስዋ እዩ። ስለዚ ነቲ ቦታ ክትጽውዖ እንከላ ነቶም ስዉኣት ኢኻ ትጽውዕ ዘለኻ። ስለዚ ንዓይ ኣብ ክራረይ ዝስምዓኒ ስምዒት እየ ዝዛረብ ዘለኹ። ትሕዝቶኣ እሱ ስለ ዝኾነ ማለት እዩ። ከም ኣሰራርሓ ግን ናይ ተፈኖ እያ እታ ክራረይ። ኣብ ትምህርቲ ካድር እዩ ደሪፍዋ ነይሩ፣ ካድር እናተማህረ። ደሓር ካብ ትምህርቲ ካድር ምስ መጸ ናይ መገሻታት መደብ ከም ዘለና ምስ ተነገርና፣ ተፈኖ እዛ ክራረይ ክህባ እየ ንጓል ሓለፋ ክትደርፋ እየ ይብል ማለት እዩ። እንታይ ማለት እዩ? ሕጂ ኩሉ ግዜ ኣነ ዝያድኡ ደሪፈ ክኢላ ኮይነ ዘይኮንኩስ፣ ከም ጓል ኣንስተይቲ ክተንጸባርቓ ዝያዳ ተቐባልነት ክትረክብ ትኽእል እያ ስለ ዝበለ እዩ ማለት እዩ። እንታይ እዩ ሕጂ እቲ ምትሕግጋዝ እዩ። ካብ ኣነ፣ ካብ ንስኻ ትስዋእ ኣነ ክስዋእ ይብል ኣብ መስዋእቲ፣ ካብ ኣነ ዝጥቀመሉ ጽቡቕ ከኣ ብጻይ ይጠቐመሉ በንጻሩ ከኣ ማለት እዩ። ስለዚ ተፈኖ ከም ጊፍት ዝሃበኒ እየ ዝብላ ኣነ። ዓባይ ህያብ እያ ከኣ። ስለዚ ንመገሻ እንዳተበገስና፣ ንግንባራት እንዳተበገስናስ፣ ንጽባሕ ንበገስ ከምዛ ሎሚ እዩ ሂብኒ ንዓይ። ኣዝየ ስለ ዝፈትዋ ነበርኩ፣ ንጽባሒቱ ስለ ንብገስ ሓንሳብ ኣንቢበያ እየ፣ ክራር ፍትን ኣቢለያ። ክሳብቲ ንኸይድ ናብ ግንባራት ግን ኣብ መኪና ኮይነ እንዳደረፍኳ እየ ከይደ። እንዳደረፍኳ ከይደ፣ ኣብኣ ከለኹ ኣጽኒዐያ ማለት እዩ። ንጽባሒቱ ኣብ ምርኢት ቀሪባ። ኣብ ዜሮ ዝበሃል ቦታ ማለት እዩ። ኣብ ግንባራት እንዳ 85። ስለ ዝፈትዋ፣ ጥዕምቲ ስለ ዝኾነት፣ ስለ ተዘክረኒ፣ ኣብ ውሽጢ ሓደ መዓልቲ ኣጽኒዕካ ንመድረኽ ክትደርፎ ኣነ ሎሚ እንድዒ። ኣነ እኳ ክገብሮ ኣይክእልን ኣብዚ ዕድመይ፣ ግን ዋላ ዝኾነ ሰብሲ ኣይገብሮን እዩ። ኣብ ውሽጢ ሓደ መዓልትስ ኣይሕዛን እዩ። እወ። ኣነ ግን ኣብ ውሽጢ ሓደ መዓልቲ ኣጽኒዐ ንጽባሒቱ ምርኢት እንዳ 85 ኣቕሪበያ ኣብ ዜሮ። ዓቢ ተቐባልነት ረኺባ ኸኣ ኣዝዩ ሞራል ኮይኑኒ ንዓይ ማለት እዩ። ስለዚ እንድሕር ኣብ ልብኻ ዝኣቱ ኮይኑ ሓደ ስራሕሲ ስሩሕ እዩ በቃ። ክውን እዩ ዝመጸልካ። ከም ትምኒትካ ትረኽቦ። ተዓዘብትኻ፣ እቲ ዘፍቅረካ ሰራዊት፣ እቲ ዝደልየካ ሰራዊት ግብረ መልሲ ምስ ሃበካ ኸኣ ዝያዳ ሓይሊ ይስምዓካ። ስለዚ ክራረይ ታሪኽ እያ ክብላ ይደፍር ማለት እዩ። ብሓቂ ዓባይ ታሪኽ እያ። እቲ ስእሊ ኸ ዝነበረ ስእሊ ኸ መዓስ እታ እዩ ስእሊ ተሳኢሉ? ኸኣ ወተሰኒዳ ሽዑ እታ ዓመት ማለት እዩ። ኣጋጣሚ እንዳ ዜና ክስንዱ ኢሎም ምስ መጹ፣ ኣብቲ ስቴጅ ኮይነ ክደርፋ እየ ተባሂሉ ማለት እዩ። ሽዑ ሩት ስምኦን ከምዚኣ ኢና ክንሰርሓ ኢላ ካብ ስቴጅ ኣውጺኣ ደይባ ናብቲ ጎቦታት ነቲ ጎቦ ሪኣ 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 ኣብዛ ቦታ እዚኣ ኮይና ኢና ንሰርሓ ኢላ ኣብታ ድፋዕ ዋርድያ ከም ዝኸውን ገይራትኒ። ነቶም ዝነበሩ ግሩፕ በዓል ጽገ ጓልንከረ ገለመለ ከኣ ጽበዩኒ ጸኒሖም ከኣ ካብ ድፋዕ ምስ መጻእኩ ከኣ ክራር ኣጻውትና ኢሎምኒ ከኣ የጻውቶም ማለት እዩ። ዓራጊት ቦታ ን10 ዓመት ዝተቐመጥናዮ ቦታና እዩ። ታሪኻዊ ቦታ እዩ። ዓራግ ትጽዋዕ ኢኻ ናብ ብዙሕ ነገራት። እወ፣ ኣብ ኩሉ። ዓራግ ናይ ሰብ ከም ብሓድሽ ዝስርሓሉ ቦታ እያ። ብትምህርቲ ካድር፣ ብስነ ጥበብ፣ ክፍሊ ታዕሊም፣ ዜናዊ ናብኡ ነይሩ፣ እንዳ ዜናኡ ነይሩ። ስለዚ መመስርሒት እያ። ሓያል ቦታ እያ። ተዘክረና ከኣ እሳ። መዳርግቲ ኣልቦ ስራሓት ይፈርዩ ብዘይ ብጣዕሚ፣ ቀልዓለም ናይ ብጣዕሚ። ብሓቂ ክትሪኦ ከለኻ። ብጣዕሚ። ኣብ ውሽጢ ሓደ መዓልቲ እዩ ዝመሃዝ። ካብ ዝገርመና ኣነ ኣብ ውሽጢ ሓደ መዓልቲ ይመሃዝ እቲ ስራሕ። ይገርም እዩ። ትዕወተሉ ከኣ። እቲ ከምኡ ድሌት። እወ፣ እወ፣ ድሌት እዩ። በቃ ድሌት እዩ። ኩሉ ጻዕሪ ድሌት። ደሓር ተወሃሂድካ ኢኻ ትሰርሕ። ሓደ ዜማ ገይሩ በይኑ ዘቕርቦ የለን። ገለ የለን። ኩልኻ ሓንቲ ስራሕ ትስራሕ ተኣኪቦም ይመዝንዋ። ምስ ገምገምዋ ከዓ በዓል መን ግበርዋ ልምምድ፣ ምስ ገበርናዮ ልምምድ ከዓ እዚኣ ሰብ ክሳተፍ ስለ ዘለዎ እቲ ስራሕ ትማቆል ኢኻ። ኣብ ተተድምዖ ከዓ ትምደብ ማለት እዩ። ሽዑ ከምዚ መሳርፊ ኢኻ ትወሃቦ። እዘን ትለማመደን ነበርክን እዚኣ ክስቶ፣ እዚኣ ክስቶ፣ እዚኣ ክስቶ ተባሂልካ ከዓ ትዕደል ማለት እዩ ብስነ ስርዓት። ብዘይ ኣድልዎ ማለት እዩ። ብኡ መጠን ከዓ ተዓዊትናሉ ኢና ይብል። ብጣዕሚ ፅቡቕ ስራሕ እዩ ነይሩ። ፅቡቕ፣ ፅቡቕ ዋላ ሓለፈ። ሕብረት ናይቲ ስራሕ መሊሱ ይረኣየካ። ብጣዕሚ። ኩሉ ሰብ ከዓ ብምሉእ ልቡን ብምሉእ ውንኡን ይሰርሕ ስለ ዝነበረ ብጣዕሚ። ሕብረት ናይቲ ስራሕ ጎሊሑ ይረኣየካ። ክሳብ ሕጂ ከዓ ተዘካሪ ከም ታሪክ ከም ሰነድ ኮይኑ እውን ይቕፅል ኣሎ ማለት እዩ እቲ ደርፍታት። ዝኾነ ሰብ ዜማ እንተገይሩ ዋላ ንዕኡ ኣይሕዛን እዩ። ከምዚ ንብረት ናይ ሓባር ተቐምጦ ከምኡ እዩ ዝቕመጥ። ነቶም ሙዚቀኛታት ወሃብ ይለማመድዎ፣ ይግምግምዋ። ንዕኡ ድያ ክትከውን ንኻልእ እሶም እዮም ዝምድብዋ። ንዓይ ደርፊ ውፅእ ዝብል ሰብ የለን። ንዕኡ ዝመስል ንዕኡ ክኸውን ምዃኑ ፍሉጥ እዩ። ግን እቲ ደርፊ ብሓባር እዩ ዝጥርነፍ። ተጠርኒፉ ከዓ ንኩልኻ ይዕደለካ። ተዓዲልካ ከዓ ከምታ እምነት ዝተነበረልካ ከዓ ተቕርብ። ካልኣይ ነገር ዓቕምኻ ገምጊሞም እዮም ዝቡኻ። እወ። ኣነ ድራማ እንድሕር መፂኣሲ ንድራማ ተንፀባርቓ መን እያ? እዛ ደርፊ እዚኣ ተንፀባርቓ መን እያ እንዳተባህለ ይወሃበካ ማለት እዩ። ስለዚ ከምዚ ይምደበልካ ትዕደሎ ማለት እዩ ነቲ ስራሕ። ብጣዕሚ ፅቡቕ። ኣብኡ እቲ ሓይሊ ዘይምካንካ እዚኣ ድብለካ የለን። እዚኣ ክራረይ ጥራሕ ይደርፋ ነይሩ። ንብገስ ከዓ ስለ ዝነበርና መገሻ ደርፊ ከዓ ካልእ ሒዘ ነይረ። ካብዛ ደርፊ እዚኣ እዚኣ ትሓይሽ ንጓል ሓለፋ ኢሉ ደርፊ እዩ ዝበን ዘሎ። ኣብ ትምህርቲ ካድር ስለ ዝደረፋ ባዕሉ ማለት እዩ ተፈኑ። ስለዚ እወ። ፅቡቕ። ፅቡቕ፣ ፅቡቕ፣ ፅቡቕ። ኣኽሊሉ ፈቶ ተፈኖ ኣዝዩ ብዙሕ ስራሕ ዘፍረየ ስነ ጥበበኛ እዩ። ናይ ብሓቂ ኣብ ዘለዎ ዕድመን ጥዕናን ኣሜን። ብጣዕሚ ኣብ ዝተፈላለየ ስራሕቲ እውን ዝተፈላለየ ስራሕቱ ብዝተፈላለየ መልክዕ ከም ዝቐርብ ይገብሩ እዮም። ዝተፈላለየ በዚ ኣጋጣሚ እዚ እዞም ኣርካናት ስነ ጥበባውያን ኣዝየ እየ ዘመስግኖም። ጓል ሓለፋ ሓንቲ ተወሳኺት ምስኣ ናብ ካልእ ከይሰገርና ንናፅነት ገፅና ኢና ሕጂ ክንኣቱ እቲ ሕቶታት። ኣብቲ እዋን ዝነበሩ ጠርነፍትኹም ክረዲት ወይ ድማ ምስጋና ክብርን ስለ ዝግብኦም መነ መን ነይሮም? ነዚ ኩሉ መምያን ምዕዳልን ዝገብሩ ዝነበሩ ንእግረ መንገድና ከም ግቡእ ጠቒስናዮም ክንሓልፍ ግቡእ ስለ ዝኾነ። እወ፣ ከምዚ ሓፈሻዊ ናይ ባህሊ ሓለፍቲ በብእዋኑ ይቀያየሩ እዮም። ኣዎ። ፃዕዱ ባህታ ነይሩ፣ ስዉእ ፃዕዱ ባህታ። ኣለም ሰገድ ተስፋይ ነይሩ። ጠዓመ፣ እዚ ብፃይ ጠዓመ ነይሩ። እዮብ ሃብተኣብ መራሕ መስርዕ፣ ሰሎሙን ፀሃየ ናይ እንዳ ድራማ፣ ሰሎሙን ድራር ናይ እንዳ ስነ ፅሑፍ። ብጣዕሚ ሓያላት ሰባት እዮም ነይሮም ምሳና። ክሳብ ሕጂ ነቲ ስራሕ ከዓ፣ እወ፣ ክሳብ ሕጂ ዝሰርሕሉ ዘለዉ፣ ሓያል ስራሕ ዝሰርሑ ዘለዉ። ብሓቂ ንሕና ዕድለኛታት ኢና ምስኦም ምንባርና። ኣነ ንነብሰይ ኣብ ዓራግ ክትነብር ከለኻስ፣ መመስርሒት ዓራግ ኮይናስ ንስነ ጥበብ ኣዕሚቑና ከም ንፈልጦን ንክንሰርሓሉ ኣብ ልቢ ህዝቢ ከም ንነብር ዝገበረና ሓያል ስራሓት ናቶም ስለ ዝኾነ ከዓ ክብርን ምስጋናን። ናይ ብሓቂ። ኣሜን። ናይ ብሓቂ ብዘይ ቀልዓለም። ኣሜን። ክሳብ እዚ እዋን እዚ ደኺምና ከይበሉ ዘፍርዩ ዘለዉ ስነ ጥበበኛታት እዮም። ናይ ብሓቂ ክምስገኑ ዝግብኦም ኩሎም ኮታ ብሓፈሻ ርሑስ በዓል ናጽነት ንኩሎም ዓበይቲ ኣርካናት ስነ ጥበባውያን ናይ ሃገርና በዚ ኣጋጣሚ እዚ የቐንየልና ጓል ሓለፋየ። የቐንየልና። ናብ ናጽነት ኢና ክንምለስ። ቅድሚ ናብ ናጽነት ምኻድና እትው ክንብል ከለና ዝገለጽናዮ ነይሩ። ኣራይ። ተዋሳኢት እውን እያ ዓሾ። ዝሓለፈ ኣብ ሜዳ ይኹን ዋላ ድሕሪ ናጽነት ዝረኣናዮ ስራሓት ነይርዋ እሞ፣ ካብቲ ስራሓት እስኪ ሕጽር ኣቢልኪ ግልጽ ግልጽ ከተብልልና እሞ ናብ ናጽነት ገጽና ክንኣቱ ኢና መዓሸየ። እወ፣ እቲ ኣብ ሜዳ እኳ ድራማዊ ደርፍታት እዩ ዝያዳ እቲ ዘቕርቦ ዝነበርኩ። ድራማዊ ደርፍታት ጥራሕ ተበልናዮ ይሓይሽ። እቲ ቀንዲ እቲ ድራማታት፣ ድራማ ርእሱ ዝኸኣለ ጥራሕ ከዓ ኣብ ድሕሪ ናጽነት እየ ሰሪሐዮ ማለት እዩ። እቲ ናይ ሜዳ ግን ድራማዊ ደርፊ ከምታ ናይ ፍሒራ ዓንተወይ ዘኪርናያ ዝነበርና ለሚን ለሚነይ ንባዕላ ድራማዊት ደርፊ እያ። ለሚን ለሚነይ። ምስ የዲት ሃይለ ንደርፋ ነይራ ሓንቲ ድራማዊት ደርፊ። ከምኡ እዩ። ምስ ደርፍታት ዝኸይድ ድራማታት እዩ ነይሩ። ጽቡቕ። ብቋንቋ ትግረ ዘፍረየቶ ጓል ሓለፋ ኣብ መድረኽ ሲ ይህሉ ዶ ኢለ ይሓስብ። እንታይ ክኢላ ትብል? ናይ ቋንቋ ትግረ ከም ምንባር ከም መጠንሲ ብትግረ ዝደረፍክዮ ደርፊ ኸ ወይ ክደርፍ ኢልክዮም ትፈልጢ ዶ? ብትግረ? እወ፣ ብቋንቋ ትግረ። እወ፣ ብቋንቋ ትግረ እንዴ ትደርፍ ነይረ መጀመርታ። እቲ ናይ ትግረ ደርፍ ነይረ ዝበልኩኻ ኣብ ጋዛት ኣብ ትደምር። ዓበይቲ መድረኻት ማለት እዩ። ማለት ኣብ ባህሊ ውድብ ምስ ከድና እውን እቲ ደርፊ ትግረ ይገደፍክዎን እኮ። እወ። ሓያላት ደርፊ ነይረን ኣይመጻን እየን። እንታይ ምዃና ኢሜኒና ትብል ኣላ ብኣርባዕተ ኣነ ከዲጃ ዜነብ ልያ ጎይትኦም ኮይና ዝደረፍናዮ። ህጁማት ሰውረትና ትብል ኣላ። ኣሶምያ፣ ካልእ እውን ካልእ ማለት ነይሩ ማለት እዩ። እቲ ትግረ ደርፍስ ኣይገደፍኩዎን። ኣብ 51 ንበይነይ እየ ዝደርፎ ነይረ። ኣብ ባህሊ ውድብ ምስ መጻና ግን ኣብቲ ናይ ሓባር ደርፊ ናይ ትግረ ብዙሕ ጽቡቕ ነይሩ። ኣብኡ ንደርፎ ነይርና ማለት እዩ። ጥቀስ ስለ ዝደለኹ ኣነ እግረ መንገዲ ብቋንቋ ትግርኛ ጥራሕ ደይኮንኪ ናይ ትግረ ንነብሰይስ ከምኣ እየ ከዓ ድሓስባ ነይረ ቀደም። ናይ ትግረ ደራፊት እየ ዝብላ። ማሕበራዊ ናብራ ጠቒምኪ እዩ። ከምቲ ዓንተወይ ዝጠቐስክዮ ሸይ ምራራ ኣብ ዝተፈላለዩ ቦታታት ስለ ዝመፁ ናይ ብሓቂ ህይወት ተመክሮ እዩ። ብጣዕሚ። ኣበላ እዛ ጥዑም ድምፃ እንዳበሉ ብትግረ እውን ሓትለይ ነይሮም ኢልክና ኢኹም። ተመስክረ እኮ እዩ። ጓል 12 ዓመት ከላ ተመስክረላ ድምፃዊት እሞ ፅቡቕ ናይ ብሓቂ ድሌት እዩ ኩሉ ግዜ። ፅቡቕ። እስኪ ቅድሚ ንናፅነት ምምፃእና ን91 ሰውራ ንዓኺ እንታይ እዩ መዓሸይ? ሰውራ ብኸመይ ትገልፅልና ንዓና? ሰውራ ንዓይ ህይወት እዩ ክብሎ ይኽእል ማለት እዩ። ከም መዓሾ ወይ ከም መዓሾ ሓለፋ ሰብ ኮይነ ምስ ሰብ ዘራኸበኒ ሰውራ እዩ። ተቓላሲት ኮይነ ኣብ ቃልሲ ምስ ሰበይ፣ ደራፊት ኮይነ፣ ተማሂረ ኸዓ መሃይምነት ዘየጥፍእ ዝነበርኩ ኸዓ ትምህርቲ ተማሂረ ኸዓ መሃይምነት ኣጥፊኤ። ኣብ ሰውራ ኢኺ ኣብ ሰውራ እየ ተማሂረ መሃይምነት ኣጥፊኤ። እዚ ቦታ ዝረኸብክዎ ናይ ስነ ጥበብ ጓል ኩሉ ህዝቢ ክኸውን ዘኽኣለኒ ሰውራ እዩ ንዓይ። ኣብ ሰውራ እንታይ እሞ ኣነ ከም ብሓድሽ ተሰሪሐ ዝተሰራሕኩሉ ከዓ ብጣዕሚ እንዳኮራዕኩ እንዳተሓጎስኩ ነብር ማለት እዩ። ናይ ብሓቂ ፅቡቕ። ሄሎ ሓፍተይ እስከ በሊ ናብ ናፅነት ውሰድና። ሕጂ ናብ ናፅነት ክንኣቱ ኣቲና ኣለና። ናፅነት መፅያ። ምልስ ኢለ ተዘክሮታት ናይ ናፅነት ክድህስስ እየ። እስከ ንኸይድ ናፅነት መፅያ ናፅነት እስከ በሊ። እዚ ኩሉ ገድሊ ሓሊፉ፣ እዚ ኩሉ ውረድ ደይብ ነይሩ፣ ብዙሕ ነገራት ሓሊፍኩም። 1991 ምብሳር ናይ ናፅነት ናይ ኤርትራ ኮይኑ ንስኹም ኣበይ ኢኹም ነይርኩም ሽዑ ኣብቲ ግዜ እቲ? 1990 ኣጋጣሚ ንሕና 90 እቲ ዓመተ ምህረት ብምሉእ ኣብ ኤውሮጳ ኣሜሪካ ኢና ወዲእናዮ። ንባህሊ ንዑደት። እወ። ድሓር 91 ወርሒ 1 ኣብ ጀርመን ነርና ምርኢት ማለት እዩ። ሓድሽ ዓመት ስብ ኣብዒልና 91። ካብኡ ምርኢት እንዳርኤና ዓዲ ጥልያን ኤውሮጳ ኣብ ምውድኡ እንዳኸደ እንዳበልና ንግሪክ ኣብ ወርሒ 3 8 መጋቢት ከዓ ኣብ ግሪክ ኣርኢና ማለት እዩ። ድሕሪኡ እንዳተኸብከብካ ንሜዳኻ እያ። ወርሒ 3 መወዳእታ ንሜዳ ኣቲና። ኣጋጣሚ ሜዳ ምስ ኣተና ናይ ቁሩብ ግዜ ዕርፍቲ ስለ ዝነበረና ኩሉ ግዜ እንድሕር ገሽና መፂና ኣብ መመዛምቱ ኣብ ዝኾነ ናቱ ክኸይድ ደሊ ዕርፍቲ ይፍቀደና እዩ። በዓል ቤተይ ከዓ ሰንዓፈ ነይሩ፣ ባንኪ ናይ ኣባል ፋይናንስ ኮይኑ ባንኪ ክኸፍት ኣብኡ ከይዱ ማለት እዩ። ናብ በዓል ቤተይ ክኸይድ ካብ ዓራግ ተበጊሰ በቲ ሓራ ዝኾነ ከተማታት ደይርኢኽዎ ዝነበርኩ ፈዓለት ባፅዕ ሩባ ሓዳስ ገይረ ከዓ ንሰንዓፈ ደይበ ማለት እዩ። ናብ በዓል ቤተይ ሓደ ኣብቲ ወርሒ 4 ክሳብ ወርሒ 4 መወዳእታ ሰንዓፈ ነይረ። ዕርፍቲ መፅየ ማለት እዩ ምስ በዓል ቤተይ ተኽለ ረድኢ ወዲ ረድኢ ኣብኡ ነይረ ማለት እዩ። ኣብኡ እንከለኹ እዚ ምትእኽኻብ ናይ ሰራዊት ገለመለ ከምዚ ነስመራ ገፁ ሲ ኣንፈት ነይርዎ፣ እዚ ናህና ናይ ናፅነት ኣንፈት ሲ ትቐርብ ነይራ። ብዙሓት ከቢድ ብረት መፁ ከም በዓል ወዲ ሰለባ ማለት እዩ። ዝፀጋግዑ ንግንባራት ሕጂ ንናፅነት ምዃኑ ተኣንፈቱ ርዳእካ እዩ። ሕጂ ትህወኽ ከምዚ ምሽ ኣለካ እሞ ኣነ ክኸይድ እየ ቦታ ኢለ ሕጂ እቲ ሰራዊት ምስ ተኣኻኸበ ነስመራ ገፁ ንዓራግ ክምለስ እየ ይብሎ ንበዓል ቤተይ። እሂ እንታይ ወሪዱኪ? ንዕዛ ናፅነት ከምዚ ምሽ ኣለካ ይፀጋግዑ ስለ ዘሎ ኩሎም ካብኡ ከምኡ ኣንፈት የዕልልካ ዝኾነ ሰብ ከዓ እሞ ኣብዚኣ ፅንሒ እንድሕር ናፅነት መፅያ ደኣ ኣብዚኣ ከለኺ ትኣትው ብለኒ ኣይፀንሕን። ኣነ ምስቶም ኣባላተይ እየ ምስ ጋንታይ እየ ዝኸይድ ኢለ ለሚኑኒ ወዲ ረድኢ ሽዑ። ናይ ክልተ ሰሙን ክትተርፈ ከላ ንናፅነት ካብ ዓዲ ቀይሕ ከይደ ዓራግ ኣትየ ማለት እዩ። ምኽንያቱ በይነይ ክኣቱ ባህ ኣይበለኒ። ህንጡይነትካ። ከምኡ ምዃኑ ርዳእካ እዩ። ኩሉ እዚ ግንባር እዚ ጊንዳዕ ከቢድ ኩናታት ዝነበረሉ ግዜ እዩ። እዚ ናህና ሰራዊት ስብሰባ ኣሎ ከምዚ ንናፅነት ኣንፈቱ በቃ ይመፀልካ እዩ ኩሉ። ኩሉ ሰብ ከዓ ከምኡ እዩ ዘዕልል ሽዑ ግዜ። ኣነ ግን ተሃዊኸ ብኡ ከሎ ከይትመፀኒ ፈሪሐ ተበጊሰ። ለሚንኒ ክሳብ ዓዲ ቀይሕ ምሳይ ከይዱ ወዲ ረድኢ። ኖ ኖ ኣነ በይነይ ኣይኣቱን እየ ምስኦም እየ ዝኣቱ ክኸይድ እየ ንቦታይ። እሞ ኣስመራ ተቐራሪባ እንዳበልኩ ፍፁም። በቃ ከይደ ንሳሕለይ ሩባ ሓዳስ ገይረ ከይተርክበኒ መገዲ እንዳበልኩ ማለት እዩ። እታ ምብሳር ናጽነት ዝሰማዕክላስ እታ ናይ ሽዓ ዝነበረት ስምዒትክን ስምዒት ናይቲ ጋንታን ከመይ ነይራ? ናይ ከባድ እያ። ሃረርታ እዩ። ከባድ እያ። ካብ መደቀሲና መውዓሊናስ ንካፍቴርያ እንዳኸድኩ ከለኹስ ኣብ መንጎ ናይ ካፍቴርያን ናይ ናህና መደቀስንሲ ናይ ወዲ ባህታ ናይዞም ሓለፍትና ኦፊሳት ነይሩ። ሕጂ ናይ መን ረድዮ ተወሊዓ ነይራ? ፍሮይን ተወልደ ካብ በቲ ልዕሌና እዩ መደቀሲኣ ነይሩ ምስ ወዳ። ረድዮ ተወሊዓሲ እንታይ እየ ዝሰምዕ ዘለኹ? ኣስመራ ተታሒዛ ነፃ ወፂኣ ገለ። ሕጂ እቲ ልብኻስ ይሃርም። ኩሉ ሰብ ስኡ ኢሉ ኣነ ሕጂ ፈዚዘ ሰንቢደ ክገልፆ ዋላ ሕጂ ከማን የሰንብደኒ። ድሓር ሓደ ሓሳብ ሽዑ መፀኒ እሞ ትሕጎስ እሞ ትስንብድ ከዓ። ስለምንታይ ናፅነት ሲ ክትመፅእ ምዃና ንኣምን ኢና፣ ክንሪኣ ግን ኣነ ሓሲበ ኣይፈልጥን እየ። ሓቂ ሓሽ ክትስዋእ እምበር ኣነ ንናፅነት ክሪኣ ሓሲበ ኣይፈልጥን። ክንስዋእ ኢና፣ ክትመፅኣ ግን ንሕና ክንሓልፍ ኢና። ከምኡ እዩ ዝሰኣለካ። ዋላ እቲ ህድማ ዘግበረኒ ንሳሕል ከማን ከምዚ ፍርሒ እኮ እዩ፣ ስንባደ እኮ እዩ። ድሓር ዝሰኣለካ እንታይ ናፅነት መፅያ። ሕጂ ኩሉ ኣነ ክሳብ ሕጂ ዘይትርስዓኒ ናፅነት መፅያ ካብ ሳሕል ክንድይብ ኢና ነስመራ ንከበሳ። ሕጂ እቶም ስዋኣት ዝፅምዎም ዘሎ ኮይኑ ተሰሚዕኒ። ከምዚ ፅልምት ኢሉስ ዝፅምዎም ዘሎ ግድፍ ሽዑ እየ ከም ዝገድፎም ስዋኣትና ተረዲእኒ። ስንባድ ተሰሚዕኒ ማለት እዩ። ከምዚ ሽዑ እቲ ፀልማት ሽዑ ዝፅልምቶም ሽዑ ገዲፍናዮም ንኸይድ ዘለና እያ ኮይኑ ዝተሰማዓኒ ንሶም ተራእዮምኒ። መሊስካ ከዓ ኩሎም ብፆትና ይመፁ እሞ ኣብ ብሎኮ፣ እቲ ኣብ ብሎኮ ዝስዋእ ከዓ ኣትየ እንዳበለ ዝስዋእ ወይ ትስዋእ ሲ ንሳ ከዓ ትመፀልካ። እዘን ክልቲአን ልበይ መቃቂለና ንኣነ ተሓጒሰ ኣይሰሓቅኩን፣ ግን ክገልፆ ስለ ዘይከኣልኩ ነቲ ሓጎስ ኣሰንቢድኒ ይኮነ ናፅነት። እቲ ንድሕሪ ዝገድፎ ፅምዋ ከዓ መፂኒ። ክሳብ ሕጂ ከዓ ፅምዋ ዝስምዖም ኮይኑ ይስምዓኒ። ሓቂ ሓይሽ ኣብ ሙሉእ ኤርትራ እንድዮም ዘለዉ ስዋኣት ኣብቲ ኣነ ዝነበርኩሉ ኮይነ ክገልፆ ከለኹ ግን ከምዚ ዝገደፍናዮም ዝጠለምናዮም ኮይኑ ይስምዓኒ። ብፍላይ ኣብታ ሰዓት እያ ኣብ ብርሃን መፂና ገዲፍናዮም ደይብና ማለት እዩ። ናይ ብሓቂ ነዚ ብርሃን እዚ ንኸነስተማቕር ከዓ እቲ ዝተኸፍለ መስዋእቲ ብዘይቀልዓለም ብጣዕሚ። ኩሉ ኤርትራዊ ብልዑል ሽምዓ ሽግ ኣብርሂኡ ብርሃን ምዃኖም ኩሉ ግዜ ኣብ ጎኖም ከም ዘለና ከም ዘይፀምዎም ሕድሪ ተቐቢሉ ኩሉ ሰብ ይኸይድ ከም ዘሎ ምሳና ከም ዘለዉ ብመንፈስ ከዓ ኩሉ ሰብ ብመንፅር እዛ ክብርቲ በዓል 20 ሰነ ገይሩ ከዓ ናቱ መብፃዕታት ዝሕድሰላ ክብርቲ መዓልቲ ከም ምዃና ከዓ ኩሉ ግዜ ኣብ ሕቖናን ምሳናን ከዓ ከም ዘለዉ ከዓ ናይ ኩሉ ህዝቢ ኤርትራ ልዑል መዓርጊ ናይ ብሓቂ ብዘይቀልዓለም ጓል ሓለፋየ። ይዝክረካ እዩ። ናብ ትዝታ ንመልሰኪ፣ እቲ ታሪክ እቲ ዛንታ እዩ፣ ይርድኣካ እዩ፣ ክንደይ ጀጋኑ እዩ እወ። ከዓ ገዲፍካ ትመፅእ። ሳሕል ክንደይ ውሒጣ ብጣዕሚ፣ ግን ፃማ ዘለዎ እዩ። እወ፣ ናይ ብሓቂ ፃማ ዘለዎ እዚ ናፅነት እዚ ከነስተማቕር ዘብቅዐና እዩ። ጻም ታሪኽ ጠንቂቑ ዝብል ጎደሎ ምሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ድግም ድግም ድግም። ፍትዋትን ክቡራትን ተኸታተልቲ፣ ከምዚ ክትከታተልዎ ዝወዓልኩም ኮታ ሎማዓንቲ ካብተን ኣርካናት ስነ ጥበባውያን ኣዴታትና ኮታ ብሓፈሻ ንኾርዓለን ታሪኽ ንበርቢርካ ፈጺምካ ዘይውዳእ፣ ኮፍ ኢልካ ን10 ሰዓት ዋላ ኣዕሊልካ ዘይስልክየካ ዛንታ ኢና ክንሰምዕ ውዒልና። ብዘይቀልዓለም ወላ ሓለፋ ብዙሕ ነገራት ኢኺ ምሂርክና፣ ብዙሕ ነገራት ንድሕሪት መሊስናኪ፣ ንዓና ድማ ኣብ ኣእምሮና ክንስእሎ ኢና ጸኒሕና። እዚ ክተዕልልና ዝጸናሕክስ በብናትና ስእሊ ኮታ ብሓፈሻ ዝኹሉ መስገደል ሓሊፉ፣ ዝኹሉ ቃልሲ፣ ዝኹሉ ጽንዓት፣ ዝኹሉ ተወፋይነት ሓሊፉ ናጽነት ኮይኑ 91 ከምቲ ዝተጠቕሰ ምስ ወላዲትኪ ዝነበረ ናይ ምርኻብ ኩነታትን ምስ ስድራ ቤትን ከመይ ነይሩ? በዓል ቤትኪ ኸኣ ብሰንዓፈ እዩ ነይሩ። እቲ ምርኻብ ናትኩም ከ ኣበየናይ ዕለትን መዓልትን ነይሩ? እስከ እዚኣ ከተብርህለይ። በዓል ቤትኪ ወዲ ረድእ ድማ ብሰንዓፈ እዩ መጺኡ። ከምቲ ዝሓበርክና ኮታ ብሓፈሻ ልክዕ ኣብ 91 ወርሒ ጉንበት ዶኸ መጺኩም? ተራኺብኩም ወይስ ቁሩብ ኣዋርሕ ወሲዱ እዩ እቲ መገዲ? ቁሩብ ጸኒሕና ኢና ምጽናሕ። ዋላ ሕብጭብጭ እንዳለና እዩ ጸኒሕና ኢና ግን። ክገርመካ በጋጣሚ ሽዑ ተጸሊእኒ ንዓራርብ ከይደሲ ካብ ሕክምና ኢንፊዥን ኣውፂኤ ከዓ ተመሊሰ ንዓረግ ገዲፎም ንኸይኣትዉ። እዛ ገዲፎምኒ ካብ ሰንዓፈ ኣምፂኣ ታሪኸይ እንደገና። ዓራርብ ነይረ ከዓ ከይደ ኣብ መንጎ ተፀሊእኒ ከይደ። ድሓር ካብኡ ኢንፊዥን ገይረ ነይረ። ዳሕራይ መን እዩ መፂኡ ጦፍ መፂኡ ናህናሲ ምብጋስና ይተርፍ ነይሩ ለንቅነ ብሉኒ። ነዛ ኢንፊዥን እያ ምሉቕ ኣቢለ ምሉቕ ኢለ ከዓ ንዓረብ ከይድ ማለት እዩ። ከይገድፎ። ድሓር ኣኽሊሉ ዳንኤል ካብቶም ሓለፍትና ሶሪ ዓንተወያ የበልኮን ኣኽሊሉ ዳንኤል እንታይ እዋን ደኣ መፂእኪ ከቢድኩ ደይቀኒን ኢሉንስ ኣነ መፂኤ ባዕለይ መፂኤ ገለ ኢለ ከዓ ሓቂ ከዓ ዛረብ። እሞ እንድሕር መሊኡ ክመፂእ ክትምለስ ኢኻ ዓራርብ ኣይትኸድን ኢኻ ምሳና ብለኒ። እዚኣ ከብደይ ሓሚመ ከምኡ ምስ በለኒ ግን ብዝኾነ ዳርጋ ብሓይለይ ተሰቒለ ብታ መኪና ኣቤላ እንዳተባሃልኩ ክሕከም ስለ ዘለኒ ማለት እዩ። ኣቤላ እንዳተባሃልኩ ኣብዛ ኤነትረና ተሰቒልና ኩላህና ወርሒ 6 መወዳእታ ድኾን ክኸውን ድንጉ ኢልና ኢና መፂና። ኣስመራ ኣቲና ማለት እዩ። ምስ መፃእና ኣብዚ መናሃርያ ጥቓ ሓሊበት ዘሎ ናይ መካይን ዓበይቲ ነይሩ መራገፊ ኣብኡ ጠጠው ኢልና ውዒልና። ሕጂ ሰብ ይመፅእ እዩ ደቁ ክርኢ ድዩ ክሓልፍ ድዩ ገለ እታ መኪና ከለና ሕጂ ሰበይቲ ዓባይ ከምዚ ገለ ትብል ዋ ኣንታ እዛ ሰበይቲ ሲ ረጊፆም ንክትብለና እያ ዘይትእለየልና ኢልናስ ኩላህና ንጨርቀላ። ዓባይ ሰበይቲ መፂሃና ማለት እዩ። ንጨርቀላ ገለመለ ከማን እቲ ምፍልላይ ድዩ ና ፈሪሕናዮ ከምዚ ደይ ኣይተሃወኽናን። ኣብ ሓደ ቦታ ክንበፅሕ እሞ ንገዛና ክንከይድ ከማንሲ ኣይተሃወኽናን። ከምኣ እንዳበልና መቸም ኣብኣ ውዒልና ኣብኣ ተዕገርግር ውዒላ ሰበይቲ ሰብ መፁ ገለመለ ሰብ ከዓ ክትርኢ ትደሊ ከዓ ህዝቢ ከዓ ክትርኢ ትደሊ እስኻ ከዓ ከምኣ ኢልና ቃኞ ኣትዮምና ማለት እዩ። ቃኞ ምስ ኣተውና ኣስመራ ይፈልጣን እየ ብኤን ክኸይድ እንዳ ኣሕዋተይ ኣጋጣሚ ቴሌፎን ናይ እንዳ ሓፍተይ ኣብ ሽወደን ከለኹ ዝሃቡኒ ቤተሰብ ነይሮም። ናይቲ ምምሕዳር እዩ ከማን እዛ ኣብ ደመሞና ማለት እዩ ምምሕዳር ናይቲ ቀበሌኦም ዝነበረ ኣብኡ ቴሌፎን ዝነበረት ነይራትኒ። ኣብኣ ደዊለ መፂአ ኣለኹ ውሰዱ ንብሎም ማለት እዩ። ሽዑ ሰብኣይ ሓፍተይ መፂኡ ወሲድኒ ኣርባዕ ኣስመራ ማለት እዩ እንዳ ሞሞና ምዕባይ ሓፍተይ ኣብኡ ፀኒሓ ሓዋዊሰየን ከለልየን ኣይከኣልኩ እንታይ እዋን ረሲዐን ከማን ኣይርዳእንን እዩ። ቀሊል ግዜ ይኮነ 13 ዓመት እዩ። ኣብቲ ተለልየሉ ግዜ ከዓ ሕጂ ሓፃር እያ እዛ 13 ዓመት ክንሪኣ ከለና ሽዑ ግዜ ግን ነዊሕ እዩ። ዝኾነ ምስ ኣሕዋተይ ተራኺበ እስኺ መን ኢኺ እስኺ መን ኢኺ ኢለ ሓዋዊሰየን ምስ ኣሕዋተይ ተራኺበ በሊ ኣደይ መፂኣ ኣላ ናብ ኣደይ ክንከይድ ስታንት ኣቶ ዘውዲ ሓፍተይ ኣላ ሓንቲ ይብኡ ናብ ዘውዲ ይብሉኒ ማለት እዩ። ከነዕልል ከይተፈለጠና ካብ ኣርባዕ ኣስመራ ብእግርና ኢና ንስታንት ኣቶ ከይድና ሽዑ ምስተን ኣሕዋተይ ብፍላይ እታ ምዕባይ ናይቲ መዳራቁስ ዝነበርናዮ ተቐያይራትኒ ገለ ምሽ ኣለካ። ድሓር ስታንት ኣቶ ከይድና ኣብቲ እንዳ ሓፍተይ ሓፍተይ ጎንደር እያ ነይራ ይፈልጣን እየ ሽዑ እየ ዝላለያ ኣዲኣ ነዛ ኣብ ሱዳን ሜታ ዝበልናይ ዓንተ ወይ ንኣሚራ ዝበልናይ ማለት እዩ። እቲ ተበልና ሕጂ እታ ክዳን ኣብቲ እንዳ መናሃርያ ዝሪኣ ዝነበርኩ ሕማቕ ክዳን ርሳሕ ናይሎን ገለስ ኣደይ ኮይና ፀኒሓትኒ። ሕጂ በኸ ሓቂ ሓሽ ምስ ሞተት ከማን ኣበኸኹላን። ንስኺ ዲኺ ኣብዚ ነይርክ ተልኳሲ እወ ትብለኒ ርኢኽኒ ዲኺ ትብለኒ እዛ ክዳን እዚኣ ሓጠቕ ትብለኒ። ኣከዳድና እውን ኣይነበረን ግን እቲ ዝነበረ ኩሉ ጠፊኡ ኣብ ድኽነት ኣትዮምሲ ሕማቕ ክዳን ነፀላ ስቕ ኢልካ ምሻለክ ከምታ ኣደይ ዝፈልጣስ ኣይኮነትንን። በቃ በኸ እዚ ኩሉ ከተዕገርግረና ረቢሻና ክንብላስ ኣደይ እያ ነይራ ማለት እዩ። ላገፀላ ኢና ነይርና። መቸም ምስ ኣደይ ተላሊና ፀፀኒሐ ዝጥምታ እሳ ኮይና ኣይተሰማዓንን። ቀልጢፋ ነብሳ ፈሪሱ እምበር 13 ዓመት ሲ ክሳብ ክንዱ ለውጢ ይመስለካን እዩ ግን ለዊጥናዮ ዘለና እዩ ክትሪኦ ከለኻ ኣደይ ኮይና ፀኒሓትኒ። ዝኾነ ተሓቋቒፍና ምስታ ዘይፈልጣ ሓፍተይ ጎንደር ዝነበረት ክኸይድ ከለኹ ብንእሽተይ ዝኸደት ከዓ ምስ ሓፍተይ ተላለየ ሓድሽ ሌላ ማለት እዩ ምስ ደቂ ሓፍተይ ተላለየ። ከምዚ ነይሩ ህይወትና የታሽም ግን ክብድ እዩ ዝብለካ ሓቂ ሓሽ። ብጣዕሚ። ኣቦይ ሽዑ ነቦይ ክተዳልየሉ ስለ ዝፀናሕኩ ድየ ገለ ግን ኣቦይ ምስ መፀ ልክዕ ብዙሕ ለውጢ እንዲ ፀኒሕኒ ግን ኣቦይ መፃ ኣሎ ኢሉ ስለ ተፀቢኹ ነቦይ ብኸምኡ ኣለልየ ማለት እዩ። ነደይ ግን ኣይተዋሕጠለይን ብሓቂ ተቐይራ ፀኒሓትኒ ኣሪጋ ገለ ገለ ኩሉ ናፍቆት ብንእሽቶ እውን ስለ ዝሰደት ድሓር ከምዚ ሕሳስ ልደ ምንባረይ ድሕሪ ብዙሓት ኣሕዋተይ ዝሞቱ ዝተወለድኩ ማእርግቲ ኢላ ዝፀዋዓትኒ ፍርቂ ንጎነይ ለፃይ እየ ዓብየ ኣነ ክዓብየላ። ቆልዓ መብፅዓ። ሕጂ ወላ ክሳብ ሕጂ ጨካን ኢኺ ይብላኒ። ቁልዕነት ኮይኑ ከዓ ብለን ኣነ ጨካን ኢኺ ነደይ ትገድፍያ ከምዚ ኢላ ክሳብ ኣነ ሜዳ ዝወፅእ ሲ ጡብ ናይ ኣደይ ሒዘ እየ ድቅስ ነይረ ከም ሕንቃቐ። ካብቲ ሕቑፋስ ኣይፍለን እየ። እቲ ገድሊ ዝፈጥሮ ፍቕሪ ግን ኣነ ምሒር ሃገራዊት ኮይነ ኢለ እኳ ዘይኮንኩስ በተን ዝፈልጠን ዝነበርኩስ ፍቕሪ ናይ ገድሊ ናይ ተጋደልቲ፣ ከምዚ ሃገረይ ክብል ጀሚረ። ካብቲ ዝነበረ ግፍዒ ከዓ ምህዳም መሪፀ። ከምዚ ሰደይ ተላሊና ማለት እዩ። ሓር ቀልጢፍና ከዓ ቃኘው ተመሊስና። ኩሉ ሰብ ዋላ ኣብኡ ዝነበረስ ነናብ ስድርኡ በበፂሑ ይድምለስ ነይሩ። እንድዒ ኣይርዳእንን እዩ ኣነ። እቲ ምፍልላይና እውን ኣይከኣልናዮን ንሕና ንባዕልና ንሕድሕድና ማለት እዩ። ንኸይድ ምሸት ቃኘው መፂና ንሓድር። ዋላ በዓል ግዜ ነሽ ሕጂ እንዳ ስድራ ኣስመራ እንድዩ። ኣነ እኳ እንዳ ኣሕዋተይ እየ ዝሓድር። ኣብኣ ትመፅእ። እቲ ህይወት ናህና ድሓር 10 ዓመት ጥራሕ ኣብ ባህሊ ውድብ ኣብ ሓንቲ መደቀሲ ብሓንቲ ራህባ ኣብ ሰራዊት ተኽሊጥ ትገብር ኢኻ። ንሕና ግን ኩሉ ህይወትና ብሓንሳብ እዩ ነይሩ። ቀልጢፍናስ ኣይተፈላለየናን ንምባል እዩ። ጽቡቕ። ካባኺ፣ ካልኦት ኣሕዋትኪ ተጋደልቲ ነይሮም ድዮም? ንበይንኺ ዲኺ ተጋደልኪ? ማለት ሲ ኣብቲ ምእታው ሲ ንኩልኹም ድዮም ተጸቢዮም ዋላስ በይንኺ ኢኺ ነይርኪ? ሓፍተይ ገነት ሓፍተይ ምስ ደቃ እንዳ ህዝቢ እያ ነይራ። ኩሉ ሓደ ግን ካብ ስድራ ምስዋር እዩ ነይሩ እቲ ግዜ ማለት እዩ። ገነት ሓፍተይ እንዳ ህዝቢ ነይራ ምስ ደቃ። ድሕሪ ወርሒ ናተይ ከዓ መፂኣ እሳ። ሕጂ እቲ ስምባድ ናይ ወላዲ እሱ እዩ ማለት እዩ። በቲ ብደቅኻ ዝሞቱ ተጎዲእካ ትጸንሕ እሞ፣ እተን ድርካበን ደቅኻ ከዓ ካብ 10 ስድራ ቤት ሰለስተ ኣሕዋት ሒዛ እያ ተሪፋ እታ ገዛ። ሰለስተ ኣሕዋት እየን ተሪፈን ኣብዚ ኣስመራ። ሓንቲ ጎንደር እያ ነይራ፣ ክልተ ኣስመራ ነይረን ማለት እዩ። ካብቲ ምስአን ዝነበረ፣ ምስ ስድራይ ዝነበረ ከዓ ጸላእ ረሺንዎ ውላድ የብሎም ማለት እዩ። ስለዚ ካብ ኣስመራ እንዳኸዳ እየን ዝኣልኦም ነይረን። ጓህሎ ናይ ውላድካ ማለት እዩ። ሙስ ትቐብጾ ዘይሞተ ከምዚ ናህና ከዓ ኣለዎ ዶ ሜቶም ትብል። እቲ ሓንታ ገነት ሓፍተይ እውን ደቃ ሒዛ ንሳሕ ስለ ዝኸደት ሓደ ካብቲ ጥፍኣት ንስድራ ኮይኑ ዝኸብዶም ማለት እዩ እዚ። ስለዚ እቲ ታሪክ ከምዚ እዩ ነይሩ። ዋላ ሓደ መሳጢ ክብረት ሃበና። መሳጢ ዝኾነ ዛንታ፣ መሳጢ ዝኾነ የቐኒለይ። ክኢልና ክንከውን ተስፋ ንገብር። ዋ፣ ዋ። ካብ ጥራይ ውዕልና ክንሓድር ምሳኺ ደስ ምበለና ነይሩ። የቐኒለይ ሃኒ። ተስፋ ንገብር እምበር እዚ ደኣ ብፅሑፍ ከማና ሰኒኺ ክብረት ሃብኩም። ክትፅሕፍዮ እቲ ታሪኽን እቲ ዛንታን እቲ ዘይተዳህሰሰ ዘሎ እሞ በዞም ንኣሽቱ ወለዶ መሃይምነሲ ሓገዘናን ማለት እዩ ፀሓፍና። ዋ። ሕጂ እውን ምስ ጉልበትኩም ከለኹም፣ ምስ ሓይልኹም፣ ምስ ጉልበትኩም ከለኹም ኣነ ዝብል ሰብ የብልና። ኢሳያስ ጸጋይ ከምኡ ብለኒ ነይሩ። ገለገለ ኣብቲ ኩናት ዘጋጠመና፣ ኣብቲ ኩናት ዝኾንክዎ ገለገለ ሽግራት ነይሩ፣ ከምኡታት ማለት እዩ። ሓደ ግዜ ንኢሳያስ ጸጋይ ዕልዮስ፣ ኣነ እኮ እዚ ናትኪ ታሪክ ከይጸሓፍክዎ ክጽሕፈን እየ ሓንቲ መዓልቲ እዩ ዝብለኒ። ግን እግዚኣብሔር ኣምላክ ከዓ ናቱ ገይሩ። ብጣዕሚ ዝኮርዕ እዩ ጓል ሃለፋ። ናይ ብሓቂ ዕድለኛታት ኢና ከምዚ ዓይነት ታሪክን ዛንታን ተፈቲሹ ናብ ህዝቢ ክበቅዕ፣ እንኳዕ ብህይወት ሃለኹምልና እዩ ብዘይቀልዓለም። የቐኒልና። እሶም ብህይወት ሃልዮም ንዓና ይነግሩና ኣለዉ። ግድነት ኢና ክንኣምን ሰብ ውዕሎ ይነግሩና ስለ ዘለዉ። ነቶም ንኣሽቱ ደቅና ይኹን ኣሕዋትና ንሕና ብኣፍና ክንነግሮም ግን ጽሑፍ እንተተጽንሑልና ጽቡቕ ነይሩ እሞ እዚኣ ኩልኹም ክትሓስቡላ ኢና ንምሕጸነኩም። ጽሑፍ እዩ ዝምስክር፣ ቃል ኣይኮነን ዝምስክር። ወይ ትውስኸሉ ኣብ ኣፍካ ወይ ተጉድለሉ ነቲ ታሪክ። ጽሑፍ ተጸኒሑ ግን ታሪኹ ዝነግር ተጋዳላይ የብልናን እሞ ከም ልምዲ እንተዝተሓዝ ምስ ጉልበትኩም፣ ምስ ሓይልኩም፣ ምስ ጥዕናኹም ከለኹም እቲ ዝሓለፈ ሓሊፉ እዩ፣ እቲ ዘሎ ግን ከምኡ እንተዝኾነልና ንስኻትኩም እቶም ትደርሱ ከዓ ሃሰስ በሉና እሞ ቃልና ንህበኩም ሽዑ ትስንድዎ። ጸገም የለን። ሓፍተይ ብፍላይ ተፃወቲ እንኮላይ ናይ ማማ ፅገ ስራሕ እዩ ዘለኪ። ኩሉ ሙሉ። ደረስቲ ሃሰስተ ኢሎምኻ ማለት ኣብዚኣ ከለኹ እንታይ ክብል ደሊ መስለካ? ምስናድ ዋላ እቲ ማለት ሲ ከምዚ ክትስንድ ቀሊል ኣይኮነን። ቀሊል እዩ፣ ቀሊል ኣይኮነን ከዓ። ግን ኣብዚ ከለኹ ሕጂ ንኩሉ ሰብ ከምዚ ነዞም ደቅና ክብሎ ክላበዎ ዝደሊ ክጽሕፍ ዝኽእል፣ ክደርስ ዝኽእል፣ ዝሓስብን ሲ ናብ ገዳይም እንዳኸደ ክውከስ ከዓ ኣነ ይላቦ ማለት እዩ። ኣነ ቁልዕ እየ ማለት እንታይ ብዙሕ ታሪክ ኣለኒ ግን ክብሎ ዝኽእል ክብል ይደሊ እየ። ኣሎ ግዜ ከይነውሓና ኣብ ኩናት ዝገጠመና ኩሉ ከም ደቂ ኣንስትዮ መጠን ከም ኩሉ መጠን ኣሎ። ስለዚ ክደርስ እየ ዝብል ወይ ብታሪክ ደቂ ኣንስትዮ ድዩ ብታሪክ ሓፈሻዊ ናብ ገዳይም ሃሰስተ ዝብል ሲ ፍቃደኛታት ነርና። ጽቡቅ፣ ጽቡቅ ነይሩ። ምስ ጥዕናኽን ምስ ጉልበትክን ከለኽን ክኾነልና ከምኡ ኢልክን ከዓ ንበራልና። ኣሜን፣ ኣሜን። እግዚኣብሔር ኣምላኽ መቸም ነዛ መዓልቲ እዚኣ ምሳኹም ክራኸብ ዝገበረኒ ክብርን ምስጋናን ይሃቦ። ብጣዕሚ እየ ዘመስግን፣ ብጣዕሚ እየ ዝሕጎስ። ታሪክና ፈግፊኩም ክትሓቱ ኢልኩም ግዜኹም ኣጥፊእኩም ገዛና መጺእኩም ምስ ኩሉ ኣጋጣሚታት ኣነ ብጣዕሚ የመስግነኩም። ክብረት ሃብኩም ከዓ። የቐንየልና። ብጣዕሚ ኢና ነመስግን። ይውሕደክን እምበር ኣይበዝሓክንን እዩ። ብጣዕሚ መሊኡ። የቐንየልና። ጻምእ ታሪኽ ጠንቂቑ ዝብል ጎደሎ ምሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ድግም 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 ወይ ነዚ ፍቱዋት ተኸታተልቲ ህድሞና ነባሪት መደባትና ኣብ ምዝዛም ገጽ እዩ ዘሎ። ነዊሕ ሰዓታት ሒዝናያ ኢና ንመዓሸ፣ ግን እዚ ታሪኽ እዚ ክፍለጥ ስለ ዘለዎ፣ ክስነድ ስለ ዘለዎ ናይ ግድን ባዕልና ኢና ከማን በርቢርና ክንሓታ ጸኒሕና እምበር ዋላ ሓንቲ ኣይገበርኩን እንዳበለት ዕጽው ዕጽው እያ ከተብለና ጸኒሓ። ግን ካብ ዝዓቢ ታሪኽ የለን። ኩላትኩም ከክንድዚ ስለ ዘበርከትኩም ኢኹም ከኣ ነዛ ዘይትድገም ናጽነትና ኣምጺኹምልና ዘለኹም እሞኒ ንበርልና፣ ክበርልና። የቐንየልና። እዚ ዓቢ በዓል እዚ በዓል ናጽነትና ናይ ሳዕስዒትን ናይ ሆይሆይታን ጥራሕ ዘይኮነሲ ነፍሰ ወከፍ ዜጋ ዝሕደስ መብጽዓ ስለ ዘለዎ፣ እቲ መብጽዓ እቲ ኸኣ ኣለናልኪ ሃገረይ ወይ ከኣ ሕድሪ ኣለና ዝብል መብጽዓ ስለ ዘለዎ እዩ እዚ በዓል እዚ ብኽብ ዝበለ ደረጃ ዝሓልፍ ማለት እዩ። ናብ ስድራ ቤትኪ ክመልሰኪ መዓሸ። በዓል ቤትኪ ሽሙ፣ ሙሉእ ሽሙ ከተላሊና፣ መዓስ እዩ ተሰሊፉ፣ ምሳኺ ኸ መዓስ እዩ ተዛሚዱ? ስነ ጥበበኛ ዶ ኾን ነይሩ ወላስ ኣብ ምንታይ እዩ ዝነጥፍ ነይሩ? ኣጠቓልል ኣቢልካ ትመልሰልና። ብኸመይ ተራኺቦም እውን ኣይነገረትና ንኸውን ድሕሪ ናጽነት። እታ ትጥቓ ከላትክ። በዓል ቤተይ ተኽለ ረድኢ፣ ወዲ ረድኢ እዩ። ምልሻ ናይቲ ከባቢ ዕጡቕ ነይሩ። ኣብ ግዜ ምዝላቕ 78 ግን ኣብ ህዝባዊ ሰራዊት ተጸንቢሩ። ህዝባዊ ሰራዊት ምስ ተጸንበረ ብርጌድ 80 ነይሩ ማለት እዩ። ካብኡ ኣብ ግዜ ምዝላቕ ኣብዚ ዝነበረ ውግእ ናይ በዓል ሽንድዋ፣ ኩናት ተከሌዛን ማለት እዩ። ኣብቲ ከቢድ ኩናት ማህረምቲ ናይ እግሪ ኣጋጢምዎ፣ እግሩ ተቖሪጹ ማለት እዩ። ስንኩል እዩ። ካብኡ ንጀልሃንቲ እንዳ ስንኩላን ነይሩ። ካብ ጀልሃንቲ እንዳ ስንኩላን ስንኩለ ኣእምሮ እምበር ስንኩል ኣካል የለን ተባሂሉ። ብሓቂ ኣፍረይቲ ስለ ዝነበሩ፣ ካብ እንዳ ስንኩላን ወጺኡ ኣባል እንዳ ዜና ነይሩ ሓንሳብ። ካብኡ ናይ ታይፒን ትምህርቲ ወሲዱ ኣብ ክፍሊ ገንዘብ ሂምቦል ነይሩ ማለት እዩ። ካብ ሂምቦል ከኣ ሱዳን ተመዲቡ ናይ ፋይናንስ ኮይኑ ኣብ ሱዳን ነይሩ ማለት እዩ። በዚ ኣጋጣሚ እቲ ቀደም እኳ ክልቴና ደቂ ወኪና ግን ኣይፈልጦን እየ ነይረ። ሽዑ ከይመስለኩም ከኣ። ድምፃዊት ከላ ኣይፈልጦን እየ ነይረ እምበር ሓደ ዓዲና ወኪና ማለት እዩ። ካብ ሓደ ኢኹም ነይርኩም። ካብ ሓደ ኢና። በጋጣሚ ግን ንስራሕ ባህሊ ምስ ከድና ሱዳን 86 ናብኡ ተላሊና ተዛሚድና ማለት እዩ። ድሕሪ 2 ዓመት ድዩ ድሕሪ ዓመትን ገለን 88 ኣብ ግዜ ናይ ናደው እዋን ከኣ ኣብ ሂምቦል ተመርዒና። ተመርዒና ብሓንሳብ ንነብር፣ ኣርባዕተ ወሊድና፣ ኣብ ሓዳርና ኣብ ቃል ኪዳንና ኣለና ማለት እዩ። ኣባል ፋይናንስ፣ ኣባል ገራጅ መንግስቲ ኣብ ኣስመራ ማለት እዩ። ጽቡቕ፣ ጽቡቕ። እታ ምርኻብኩም ናይ ናጽነት ከኣ ናይ ናጽነት ከኣ ሰንዓፈ ገዲፈ እንዲ ሃዲመ ኣነ። ዓራግ ጋንታ ከይገድፎ። ከይገድፎ። ምስ ጋንታይ በቃ ኢለ ከይደ። ኣጋጣሚ ንሽዑ ድሕሪ ወርሒ ናህና ካብ ሰንዓፈ ንሱ ኣስመራ መጺኡ፣ ኣብ ኣስመራ ተራኺብና ማለት እዩ። ጽኒሕ ኢሉ ከኣ ኣስመራ ተቐይሩ። ኣብዚ ኤርፖርት ነይሩ፣ ብሓንሳብ ነይርና ማለት እዩ። ኣስመራ ንነብር ክልቴና። ጽቡቕ፣ ጽቡቕ፣ ጽቡቕ። ዕድመን ጥዕናን ከኣ ንዓኹም ብሓፈሻ። ኣሜን፣ ኣሜን። መዓሾየ፣ ዕላል ነንውሓል ክልና፣ ግን ዕላልኪ ከኣ መመሊሱ ስለ ዝምቅረና ዘሎ ኢና እቲ ዕላል ነንውሓ ዘለና። የቐንየለይ ሃኒተይ። እስኪ ቅድሚ ናጽነት ዝተወልደ ውላድ ነይርኩም ድዩ ወላ ድሕሪ ናጽነት እዩ መጺኦም ኣርባዕቲኦም ውላድኪ? እስኪ ስሞም እንዳጠቐስኪ ከኣ ኣላልይና ነዞም ውሉዳትኪ። ድሕሪ ናጽነት ኢና ወሊድና። በኹሪ ጓለይ ሙዚት ተኽለ ትበሃል፣ ኡጋንዳ ኣላ በዓልቲ ሓዳር፣ ኣደ ክልተ ቆልዑት። ካብ ሄር ሄኖክ፣ ራሕስና ሄኖክ ዝበሃላ ቆልዑት ኣለዋኣ፣ በዓልቲ ሓዳር እያ ማለት እዩ። ካልኣይ ከኣ መልኣከ ተኽለ 94፣ ሙዚት 92፣ መልኣከ ተኽለ ከኣ 94 ተወሊዱ ማለት እዩ። ድሕሪ መልኣከ ተኽለ ከኣ ሮቤል ተኽለ 97 ተወሊዱ። ተወሊዱ። ድሕሪ ሮቤል ተኽለ ከዓ ዳናይት ተኽለ ተወሊዳ ማለት እዩ። ሕሳስ ልደ። ኣብ 2000 መዓስ? 2003። ሰለስተ። 2003 ዳናይት ድሮ ኣብቲ ናይ ምውሳእ ዓለም ኣትያ ዘላ ኣትያ ማለት እዩ። ዘላ፣ እወ። 2003 ከዓ። ጽቡቅ፣ ጽቡቅ። ክልተ ኣወዳት፣ ክልተ ኣዋልድ እዩ። እወ። ሚዛናዊ። ኣርባዕተ ወሊደ፣ ኣምላኽ ይመስገን። ኣይናትናን ናቱ እግዚኣብሔር እወ፣ እወ፣ እወ። ክብሪ ይሃቦ። ብሓቂ። ብጣዕሚ። ንዖም ከዓ ዕድመን ጥዕናን ይሃቦም፣ ኣብ ዝለዓለ ደረጃ ንክበፅሑ ከዓ ሰናይ ምንዮት ሓኒም ከዓ ተተማሂሮም ከዓ መልኣከ ተኽለ ናይ ቡሻ ሰራሕተኛ እዩ። ሮቤል ተኽለ ከዓ ኦዲት ናይ ኮርፖሬሽን ዝራእትን ጥሪትን እዩ ዘሎ። ከምቲ ንደልዮ መቸም ደሓን እቲ ባዕልኻ ትምህርቲ ከተትሕዞም ኢልካ ብዙሕ ትገብሮ ፃዕርን ሃልክንሲ፣ ጽቡቕ ዕድል ጌርና ኢና ማለት እዩ። ዕዉታት ውሉዳት ኢኹም ወሊድኩምዎ። እግዚኣብሔር ኣምላኽ ይመስገን። ኣምላኽ ይመስገን። ኣሜን። እወ፣ ናይ ወላዲ ጻማ ንሱ እዩ። ኣሜን፣ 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 ኣሜን። ናይ ብሓቂ በዚ ኣጋጣሚ እዚ ፍትዋትን ክቡራትን ተኸታተልቲ ህድሞና ነባሪት፣ ሎማዓንቲ ምስ ክብርቲ ኣዴና ስነ ጥበባዊት መዓሾ ሓለፋ ጓል ሓለፋ ሰፊሕ ዝኾነ ዕላል ብምኽንያት እዚ ክቡር በዓል ጽምብል በዓል ናጽነትና ሓንቲ ካብተን ተዘከርቲ ኢንተርቪዋት እያ እዛ ስራሕ እዚኣ። ምኽንያቱ ድርብ ምስ በዓል ናጽነት ከም ምዃና መጠን ንኹሎም ስነ ጥበባውያን ከዓ ንድሕሪት እንዳተመለሰት ተዘክረና እያ ውዒላ። ከም ኩሎም እቶም ገዳይም ተጋደልቲ ኣብዚ መድረኽ ንዕድሞም። ንኹሉ፣ ስለ ግዜኺ፣ ስለ ኩሉ ኣበርክቶኺ ብስም ኩሉ ህዝቢ ኤርትራ ኣዚና ነመስግን። ርሑስ ቅንያት በዓል ናጽነት ንዓኽን ንመላእ ስድራ ቤትክን ንኹሎም ኣብ ግዜ ገድሊ ዝነበሩ መጋድልትኺ ክሳብ ኣብዚ እዋን እዚ ዘለዉ መሳርሕትኺ ኮታ ብሓፈሻ ምስ መላእ ስድራ ቤትኪ ርሑስ በዓል። ስለቲ ዝሃብክና ሰፊሕ ሸፈነ ናይ ግዜ ንዓኽን ከምኡ ድማ ንዳናይት ጓልክን ነዚ ስራሕ እዚ ዕዉት ንክኸውን ዘበርከተት ኣዚና ነመስግን። ብስም ኩሎም እዞም መሳርሕተይ ክብረት ይሃበልና። ኣብ መወዳእታ ተመሓላልፍዮ መልእኽቲ እንድሕር ኣሎ ዕድል ክህበኪ። ምሳና ዝወዓሉ ቀረጽቲ ካሜራማን ድማ ኣዝየ የመስግኖም። ካሜራማን ሲራክ፣ ካሜራማን ነጋሲ፣ ካሜራማን ቢንያም ቤንጆ፣ ምስ ኩሎም ኣዋህቲ ህድሞና ቲም፣ ምስ ኩሎም ኤዲተራት ክብረት ሃበልና ጓል ሓለፋ። ጥዑም መዓልቲ ውዒልና። የቐንየለይ ብስም ኩለን እዘን ኣሕዋተይ። ጽቡቕ። ጻምእ ታሪኽ ጠንቂቑ ዝብል ጎደሎ ምህሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ኣብ መወዳእታ መዓሾ የቐንየልና ክብረት ሃበልና ኢና ክንብለኪ ንደሊ። በዚ ኣጋጣሚ እዚ ንደቂ ኣንስትዮና፣ እስኺ ሓርበኛ ተጋዳሊት ኢኺ። ኩሉ ተመክሮ ናይ ህይወት ዘሕለፍክዮ እውን ጽን ኢልና ክንሰምዖ ጸኒሕና። ኣደ እውን ኢኺ፣ ሓያል ኣደ እውን ኢኺ እሞ ንደቂ ኣንስትዮና እንታይ ምኽሪ፣ ማዕዳ፣ ከም ኣደ፣ ከም ሓርበኛ፣ ከም ስነ ጥበበኛ፣ ስነ ጥበባውያን ይኹና ደይኮና ደቂ ኣንስትዮና እንታይ ክትብልልና ትደሊ እስኪ? መቸም እቲ ባዕሉ እቲ ሰውራ ወይ ድማ እቲ መድረኽ ዘምፅኦ መምህር እዩ እቲ ታሪኽ ባዕሉ ማለት እዩ። ኣብዚ ሕጂ እዋን ኣብዚ ኩሉ ዝነጥፋ ደቂ ኣንስትዮ ኣፀቢቐ ኣነ ብጣዕሚ እየ ዝኾርዕ። ዘለወን ኣብ ናይ ስራሕ ብቑዕነት ንዝገብርኦ ፃዕሪ ንዝገብርኦ ዘወፈያ ኣብ ትምህርቲ ኣነ ብጣዕሚ ብደቂ ኣንስትዮ ዋላ ኣብ ግዜ ሰውራ ንዓይ ሞዴላት ደቂ ኣንስትዮ እየን። ብልፅቲ ጓል ኣንስተይቲ ክትርኢ ከለኻ ኣዚኻ ኢኻ ትኾርዕ። ደቅና ኸዓ ኣብዚ እዋን እዚ ንኩሉ ኣካላት ናይ መንግስቲ ዝሰርሓሉ ብትምህርቲ፣ ብዝኾነ ናይ ስነ ጥበብ ብምሕደራ ኣዚኻ ትኾርዓሉ እዋን እዩ ዘሎ። ስለዚ ኣይትሕመቓ ሓይላ እየ ክብል ዝደሊ። ኣዝዩ ዘኹርዕ ስራሕ እዩ። ኣብ ስነ ጥበብ ብፍላይ ከዓ ብዙሓት ይፈርያ ኣለዋ እሞ ነቲ ዘፍርይኦ ብርዝነት ክዕቅብኦ፣ ብርዝነት ክሕዝኦ፣ ነቲ ዘፍርዮ ከዓ ካብቲ ዝሰርሐኦ ክኹለፋ የብለንን። ንስነ ጥበብ ከዓ ንግዝያዊ ምብልጭላጭ ወይ ድማ ንግዝያዊ ክኸውን የብሉን ዕብየት። ኣነ ሕጂ ትርኢ እንዲኻ ብግስ እብላ እሞ ቅህም ይብል፣ ብግስ እብላ እሞ ቅህም ይብል። እተን ኣወዳት ከዓ ኣይትዝረየን፣ ኣይትዝረየን። ፅቡቅ ጌርኩም ኣፍርይለን። ኣብቲ ፍርያት፣ ኣብቲ ክግበር ዝግብኦ ፃዕሪ ንደቂ ኣንስትዮ ይጎድል እዩ። ብሓቂ ክትሪኦ ከለኻ ሲ ኣፍራይ እንድሕር ዘይኮንካ ኣብቲ ኣፍርዩ ንዓኻ ዝምግበካ ክትሕይል ኣላይ ትደሊ ኢኻ። ስለዚ ንባዕሉ እቲ ስነ ጥበብ፣ ኣነ ሕጂ ኣብ ገለገለ ዝነቕፎ ማለት እዩ። ክትደርፍ ክትጅምር ከለኻስ ቀልጢፍካ ብቴክኖሎጂ ዘምፅኦ ሓገዛት እዩ ደርፍታት ዝደርፍኦ። ሕጂ ነቲ ዓቕምስ የገምግም ዶ እንድሕር ትብል ኮይንካ፣ ዓቕምኻ ኣየገምግመካን እዩ። ፍረ ናይቲ ክትሰርሖ ትሓስብ ዘለኻ ፍሪኡ ክትርኢ እንተኾይንካ ጻዕሪ ከተጥፍእ ኣለካ። ነቲ ትሰርሖ ከኣ እኹል ልምምድን ጻዕርን ፕራክቲስን፣ ብኮምፒውተር መመጺእካ ምቕልቃል ጽባሕ ንግሆ ክትጠፍእ ከለኻ ሕማቕ ኢኻ ትጠፍእ። ስለዚ እቲ ሞያ ክትጸዓረሉ፣ ነቲ ጻዕሪ ከኣ ብዕቱብነት ክትሓዝ። ከምዚ ኩልፍ ክብል የብሉን። ጽቡቕ ክኸዳ እሞ ኩልፍ ትብል ትርኢ ኢኻ። ስለዚ ኣጆኽን ደቅና ኣይትሕመቓ፣ ኣኹርዓና ከኣ። ንሕና ከኣ ህያብና ንስኽን ኢኽን። ስለዚ እወ፣ እቲ ጻዕሪ ክንቀጽልኦ ንዓኻትክን ከመስግነክን እደሊ። ብሓቂ ነቲ ኩሉ ወረጃ ስራሕ በቃ ብጣዕሚ ደስ ዝብለካ። ዕድመ ሃብክን። የቐንየልና። የቐንየልና። ሰሪሐን ዝስርሓ። ብሓቂ፣ ብሓቂ ኣሮነይ ብጣዕሚ እንዳመስገንኩኹም እየ። እዘን ደቅና ከዓ ኣጆኹም በሉልና። ኣጆኹም ዝሓለፈ ጀጋኑ እንድየን። ንዓና እውን እሰን ምርኩስና እየን ብዘይቀልዓለም። ሰሪሐን ዘስራሕኻ ከም የሕዋት ስንከባኸባኻ፣ ኣብቲ ስራሕ ተደኺምካ ዝኾነ መሰረታዊ ነገራት ገይረን ዘዐንግላኻ፣ እንድሕር ሓሪቕካ መጺኻ ዘዝሕላኻ እየን ብዘይቀልዓለም። ናይ ብሓቂ ንዓኣን ከኣ ንሕና ንምሕጋዝን ንምውፋይን ወላ ሓንቲ ነውቃ ነገር የለን። ከምዛ ዝበልካያ ግን ጻዕሪ ይሓትት እዩ ኩሉ ስራሕ። ንግዝያዊ ዘይኮነ እታ ኣገዳሲት ነጥቢ ዘልዓልክያ እሳ እያ። ንዓኽን ክሳብ ኣብዚ መሰረት ዘብጽሓክን እቲ ሓይልን እቲ ኣብኡ ዝጠፍእ ጸዓትን እዩ። ስለዚ ኣለዋና ናይ ብሓቂ ብሉጻት ስነ ጥበባውያን ብዘይቀልዓለም ኣዝየ ዘመስግነን። ራካ ሓፍተይ ሓንቲ ካብአን እያ። ሄሉ ሓፍተይ ከዓ ሕጂ ምሳና ኣላ። ኣብ ኩሉ ኣትየን ዝሰርሓ፣ ኣብ ናይ ባህላዊ፣ ኣብ ድምፃውያን፣ ኮታ ብሓፈሻ ዕድመን ጥዕናን ኣጆኽን ኣለና ኣብ ጎንኽን። እንዳተደጋገፍካ እዩ ስራሕ። ንሕና ከዓ ንኩሎም ወኪለ እዞም ደቂ ተባዕትዮ ኣሕዋተይ ክንሕግዘን ኢና። የቐንየልና ኣሮን ሓወይ፣ የቐንየልና። መደባትና ናብ ምዝዛም ገጽና ኢና። ጥዑም መዓልቲ ውዒልና። ኣዝዩ ሰፊሕ ዝኾነ ዕላል ኢና የዕሊልና። እቲ ናይ ኣሰላልፋኺ፣ ቃልሲ፣ ስነ ጥበብ፣ ኣደነት ኩሉ ተንኪፍክልና ኢኺ። ንዓኺ ኢና ኣድኪምናኪ ውዒልና እምበር ኣዝዩ ብዙሕ ዝኾነ ምኽርታትን ኣዝዩ ምኡዝ ዝኾነ ድምፅኺ እንዳሰማዕና ብዓቢኡ እውን እቲ ገድሊ ዝነበረ ኩሉ ተመክሮ ክትዕልና ውዒልኪ ኢኺ እሞ የቐንየልና። ደጊምና ደጋጊምና ንበርልና ክበርልና፣ ከምዛ ዘለኽያ ኩሉ ግዜ ንበርልና። ዕድመን ጥዕናን ንምነየልኪ። ርሑስ በዓል ናጽነት። የቐንየለይ፣ ክብረት ሃብኩም። ተመስገንኩ እየ። የቐንየልና ማሸይ። ዝኸበርኩምን ዝኸበርክንን ተኸታተልትና፣ ናይ ሎማዓንቲ ዝነበረ መደብ ብታሕጓስ ተኸታቲልኩሞ ክትኮኑ ተስፋ ንገብር። ምስ ገዲም ስነ ጥበበኛ በሃር ድምፃዊት ማዓሾ ሓለፋ እዩ ውዒሉ። ንስኻትኩም እውን ደስ ኢልኩም ምሳና ውዒልኩም ክትኮኑ ተስፋ ንገብር። ኣብ ቀጻሊ እውን ከምዚ ዓይነት መደባት፣ ዋሕዚ ዘለዎ መደባት ክህልወና እዩ። ምክትታልኩም ኣይፈለየና ኢና ክንብለኩም ንደሊ። ቅድሚ ምውዳእና ኣብዚኣ ጽምብል ናይ ትወርታ ኣላትና። ንዓኣ ትበቅዕ ነገር እኳ ኣይኮነትን፣ ግን ደስ ክትብለና ምስኣ ክንቋደሳ ኢና። ንስኻትኩም እውን ምሳና ክትጸንሑ ብኽብሪ ንዕድም። የቐንየልና። ጽቡቕ። የቐንየልና። ደጊምና ነመስግን። ጓል ሓለፋይ ብረት ሃበልና። የቐንየልና ጓል ሓለፋይ። ሰላምታ ገይራ። ጓል ሓለፋይ የቐንየልና። ክብረት ሃበልና። ክብረት ሃበለይ እዞም ደቀይ። ማሸይ የቐንየልና። ሃኒተይ። የቐንየልና። ብጣዕሚ እንዳመስገንኩ እየ፣ ብጣዕሚ እንዳመስገንኩ እየ ደቀይ መዓረይ። የቐንየልና። ክብረት ሃብኩም፣ የቐንየለይ። ኣሜን። ብጣዕሚ እንዳመስገንኩ እየ። ኣሜን። የቐንየልና። ንሕና ኢና ተሓጒስና ውዒልና ሎማዓንቲ ብእውነት። ኣይ ከም ናተይ ብጣዕሚ ኩሉ ነገር ግን ዛንታ ይሃሊትና ድርሰት። ብጣዕሚ፣ ብጣዕሚ። ሓቂ ኣሮን። ጽቡቕ። ኩሉ ቶርታ እንታይ ዝበሎ ሽሻይ ዳይ። ብሓቂ። እዚ ጓል ሓለፋ ኮይና ቶርታ ክንቆርስ ኢና። ደስ ዝብለካ መደብ። እናጠዓመ ኸደ፣ እናጠዓመ ኸደ። ኣብ ናጽነት ምስ ኹደደ። ምስ ኹደደ። ምስ ኹደደ፣ ኣሬ። ጻምእ ታሪኽ ጠንቂቑ ዝብል ጎደሎ ምሮ፣ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ድግም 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 ድግም። ኣሬ ሓውና ኬክ ሒዝልና ይመጽእ ኣሎ ካብ ገብረትንሳኤ ፓስቸርያ ሰሚራ የማነ። እንዳመስገና ኢና ሰሚራ። ከተማዕርጋ ኢለ እንዴ ንጓል ሓለፋያ ብየማንን ጸጋምን ክትኮና ኢለ እኮ እየ ባዕለይ ከምጻልክን ክለኣኽ ኢለ ከይደ ጸኒሐ። ሓቅኻ እንዲኻ። ብጣዕሚ። ነዚ ክቡር በዓልና ትገልጽ ባንዴራ ዝወቀበት ገይሮም እዮም ሰሪሖምልና ዘለዉ ገብረትንሳኤ ፓስቸርያ ሰሚራ የማነ። ደጊምና እንዳመስገና ኢና። ዮሃና። ክምስገኑ ዝግብኦም እዮም ትካላት ናይ ሕብስቲ ናይ ሃገርና ኮታ ብሓፈሻ ኩሎም ትካላት ነቲ ውሩቕ ዝኾነ በዓላት ኣብ ምሽላም ነቲ ትካላት ዲኻ ከተማ ከመይ ተሸሊሞ ትርእዮ እቲ ፈጠራዊ ዲዛይን ቅዲ ኣርኪቴክት ስታይል እኮ እዩ ዘሐጉሰካ ናይ ብሓቂ ድሌት እዩ በቃ እቲ ወኒ። ገላፂ። የቐንየልና። ብጣዕሚ ብጣዕሚ የቐንየለይ። ህድሞና ነባሪ፣ ነዚ ዕድመ እዚ ዝገበርኩምለይ ብጣዕሚ የመስግን፣ የቐንየለይ። ስራሕኩም ከኣ ከምዚ ይቐጽል። ዕድመን ጥዕናን ይሃብኩም። ኣሜን። እንዳመስገንኩ እየ። ቃል ስለ ዝሓጽረኒ ጥራሕ እየ እምበር ዝተገብረለይ ኩሉ ነገር ማለት ልዕሊ ዓቕመይ ኮይኑ ክገልጾ ኣይከኣልኩ። ኣይናይ ኮይኑ ይውሕድ። ቀሊል ነገር እዩ ንዓኺ። የቐንየለይ። ስራሕኩም ይሰስን። ዕድመን ጥዕናን ይሃብኩም። ኣሜን። ኣሜን። የቐንየልና። ብጣዕሚ ክብረት ሃበልና። ርሑስ በዓል ናጽነት ንመላእ ህዝቢ ኤርትራ፣ ብፍላይ ድማ ንጅግና ሓይልታት ምክልኻልና። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ንመላእ ህዝቢ ኤርትራ፣ ብፍላይ ድማ ንጅግና ሓይልታት ምክልኻልና ርሑስ ቅንያት በዓል ናጽነት መበል 33 ዓመት ክኾነልና እናተመነና፣ ሕጂ ድማ ክብርቲ ኣዴና ጓል ሓለፋ፣ መዓሾ ሓለፋ፣ ቶርታ ናይ በዓል ናጽነትና ክትቆርሰልና እያ። ሃየ፣ ንስኹም ድማ ኣብ ዘለኹም ምኾንኩም ምሳና ኣስተማቕርዎ። ንኺድ። ሕራይ፣ ሙዚቃ። ሕጂ ቆርሳ? ሕጂ ቆርሳ ድየ? ንሃገር ንባንዴራየ ጓልዛ ምድሪ ጓል ታሪኽ እንዴ። ንሃገር ንባንዴራየ ጓልዛ ምድሪ ጓል ታሪኽ እንዴ። ንሃገር ንባንዴራየ ጓልዛ ምድሪ ጓል ታሪኽ እንዴ። ሎሚ እውን ዳግማይ ድምፂ ሓይልና ተሰሚዑ ኣሎ ብመኸተና እከይ ዘማቲ መዓሚኹ ኣሎ። ሓደ ድምፅና ውሉድ ወላዲ ሰብ ስጥመት ባና ኣሎ ብቅድሚት ክንእከብ ኢና ዝገሸ ክመት። ዝሓቋፊትና ዛደኹልና ፀምበለሊላ ዛጠርናፊትና ዛናይ በይንና ሰብ ኣዛሪባ። ዝሓቋፊትና ዛደኹልና ፀምበለሊላ ዛጠርናፊትና ዛናይ በይንና ሰብ ኣዛሪባ። ኣርኪቡ ህጁም ናጽነት ሒዙ ድርግም ነዛ ምድሪ ዝደፍራ የለን ከመያታቱ ንሳውን ከም ኣሕዋታ ኣኪቦማ ከይተጨርመታ። ሃቡኒ ዘይብል ብጽፍሩ ዝሓድር ናሓደረት መሊሱ ኸብር ጥውዮ ነጸላ ሎምውን ቀጺላ እዛ ምድሪ ፍሉዩ ኸምሳ ጠጥዕሙ ይመጽእ ኣሎ እንዳ ዓቕሊ ሰብ ዓቢ ውዕሎ። ጠጥዕሙ ይመጽእ ኣሎ ወዲ ኤረይ ስጡም ወለዶ። እቲ ጅግና ጅግና ወሊዱ ታሪኽ ዝደግም ማንጁስ ጎቢዙ። እታ ጅግና ጅግና ወሊዳ ታሪኽ ትደግም ማንጁስ ጎቢዛ። በዓል ከበሮ በዓል ከበሮ በሎ ደክሮ። ሕረስ ሓረስታይ ንገነት። ነዚ ዓወት ድግም።